ዘሎ ጉዳይ ዝኾነ እንተኾነ ወትሩ ሃገረይ፣ ወትሩ ዝዓደይ፣ ወትሩ ሃገረይ፣ ሃገረይ፣ ሃገረይ እየ ዝብል ኣነ። ላላላ። እዚ እዩ ጭርሖይ ወትሩ ሃገር ወሃገር፣ ኣብ ራህዋን ሕሰምን ዘይቅይሮ መትከል። ይጻዕዱ ዋላ ይፍሓሙ ዘሎን ዝነበረን ታሪኽ፣ ዝወሓጥ ይኹን ዝሕረኽርኽ ዜሮ ዜሮ፣ መንነት ዕላዊት ሕቶ ብዘይውልውል ልበይ ነዘይ ዝጥምቶ። ኪንዮ ብጉልበት እሙር ገድሊ ገደል ክትጋደሎ ጽኑዕ ምዃን ኣብኡ ዘሎ። ነዚ ብልሒ እዚ ዝፈጠሮ እንታይ እሞ ኣሎ ዘይክእሎ? ወትሩ ሃገረይ፣ ወትሩ ዝዓደይ፣ ወትሩ ሃገረይ፣ ሃገረይ፣ ሃገረይ እየ ዝብል ኣነ፣ እየ ዝብል ኣነ። እዚ እዩ ጭርሖይ ወትሩ ሃገር ወሃገር፣ ኣብ ራህዋን ሕሰምን ዘይቅይሮ መትከል። ይጻዕዱ ዋላ ይፍሓሙ ዘሎን ዝነበረን ታሪኽ፣ ዝወሓጥ ይኹን ዝሕረኽርኽ ዜሮ ዜሮ፣ መንነት ዕላዊት ሕቶ ብዘይውልውል ልበይ ብዘይ ዝጥምቶ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ዓበይቲ ኣርእስታት ናይ ዓለም፣ ንዓለምና ዘንቀሳቕስ ዘሎ ሚድያ ናይ ዓለምና ዓብዪ ቆላሕታ ገይሩሉ ዘሎ ኩነታት ክንርኢ ኢና። ዋዕላ ናይ ብሪክስ መበል ሳልሳይ መዓልቲ ሒዙሉ ኣብ ዘሎ ኣገደስቲ ፍጻሜታት ወይ እውን ኣገደስቲ ውሳኔታት ድሮ ይሕሊፉ ከም ዘሎ፣ እዞም ውሳኔታት ድማ ብምሉኣቶም ንኤርትራ ዓብዪ ኣገዳስነት ዘለዎም እዮም። ምኽንያቱ ዋላ ኤርትራ ኣባል ናይቶ ትኹን ካብቲ ብሪክስ ክገብሮ ዝኽእል ውሳኔታት ክትረብሕ ትኽእል ሃገር እያ። ምኽንያቱ ብኣሉታዊ ዓይኒ ክትረአ ዝጸንሐት ሃገር ስለ ዝኾነት። ብምቕጻል ቭላድሚር ፑቲን ከም ቀላሲ ኣካል ክኸውን ከሎ ኣብዚ ብሪክስ ዋዕላ ኣብ ውሽጡ ኣብቲ ዋዕላ ዘይኮነ ኣብ ጎኒ ናቱ ባይላትራል ኣብ መንጎ ቻይናን ራሽያን ዘጋጠመ፣ ኣብ መንጎ ቻይናን ህንድን ዘጋጠመ ነቲ ኮንፈረንስ ዳርጋ ዓብሊልዎ ኣሎ ክንብል ንኽእል። ምኽንያቱ ድሕሪ 5 ዓመት ካብ ናይ ወጥርን ኩናትን ብሓደ ኮፍ ኢሎም ክልቲኦም መራሕቲ ናይ ሓደ ናይ 45 ደቂቕ ዝኸውን ባይላትራል ኤክስቸንጅ ገይሮም ኣገዳሲ ውሳነ ገይሮም ኣለዉ። ነቲ ብሪክስ ድማ ዝለዓለ ድርዒ ኮይንዎ ኣሎ። ምኽንያቱ እዘን ክልተ ዓበይቲ ጃየንትስ እንድሕር ተሰሓሓባ ኮይነን ኣብቲ ብሪክስ ከለዋ ከምዚ መዛረቢ ናይ ምዕራባዊ ዓለም ኮይነን ነይረን። ሕጂ ድማ እቲ ብሪክስ እቲ ዝዓበየ ጸገሙ ዓጽዩ ኣሎ። እዚ ነዚ እውን ዝምልከት ክንርኢ ኢና። ሓደሽቲ ኣባላት፣ ሙሉኣት ኣባላት ዘይኮና ከም ፓርትነርስ ድማ ኣናውንስ ገይሮም ኣለዉ። ገለ ካብቲ ውሳኔታት ዝበልዎ እውን ክንርኢ ክንፍትን ኢና። ናይ ብሓቂ ኣገዳሲ ትምህርቲ፣ ኣገዳሲ ዝኾነ ትሕዝቶ ክህልወና እዩ። ግን ብሪክስ ጥራይ ኣይኮነን ኣብ ዓለም ዘጋጥም ዘሎ፣ ኣብ ዞባና ኣብ ቀረባና ዘጋጥም ዘሎ መጀመርያ ሓደ ሜጀር ኢቨንት ኣሎ። ብኡ ክንጅምር ኢና መጀመርያ። ምኽንያቱ ብሪክስ ዓለም ኣብኡ እናጠመተ እንታይ ይካየድ ኣሎ ክንፈልጥ ኣለና። ላይክ ምግባር፣ ሰፖርት ምግባር፣ ኣባላት ናይዚ ቻነል ምዃን፣ ሳብስክራይብ ዘይገበርኩም እውን ኣለኹም ሳብስክራይብ ምግባር ኣገዳስነት ኣለዎ። መጀመርያ ግን let's start with this one. Let's now shift focus to West Asia. Iran and Saudi Arabia are set to engage in joint military drills in the Red Sea. This is big and comes with far-reaching implications. You see, it would mark a first for these regional powerhouses. For a long time, these West Asia rivals have supported opposing factions in conflict areas throughout the region. They cut off diplomatic ties in 2016 and reconnected last year through an unexpected deal. Asia rivals have ሶ እንታይ ንርኢ ኣለና ኣብዚ? ዘገርም ነገር መሊኡ ኣብዚ እዋን እዚ፣ ኣብዚ ዘለናዮ መድረኽ ዘገርም ዜናታት ካብ መዓልቲ ናብ መዓልቲ እዩ ዝውሕዝ ዘሎ፣ ካብ ሰዓት ናብ ሰዓት እውን ክትብሎ ትኽእል ኢኻ። ክልተ ሕለፍያ ዝኾና ኣዝየን ተጻላእቲ ሃገራት ንኩናት ሎሚ ዶ ይጅምራ ንጽባሕ፣ ጽባሕ ሎሚ ዶ ይተሃራረማ ጽባሕ ዝበሃላ ዝነበራ ንሓደ ዓመት ዘይኮነ ን40 ዓመት መሳርሒ ናይቲ ፖለቲካ ናይ ኣሜሪካ ኣብ ቀርኒ ኣፍሪካ፣ እኖ ኣብ ማእከላይ ምብራቕ ኮይነን ዝነበራ ሃገራት ብሓደ ተዓሪቐን ጥራይ ዘይኮነስ ሓባራዊ ወተሃደራዊ ልምምድ ከካይዳ ኣበይ? ኣብ ቀይሕ ባሕሪ። መን እየን ከሰን? ስዑድያን ኢራንን። እዚ ንባዕሉ ሓደ ዘስደምም ዜና ኢና ንሰምዕ ዘለና። ክልተ ሃገራት ፈጺመን ተረዳዲአን ዘይፈልጣ ንሓድሕደን ጥራይ ዘይኮነስ ኣብ ቃዛ እንተኾይኑ፣ ኣብ ሱርያ እንተኾይኑ፣ ኣብ ዝኾነ ይኹን ኣብዚ ሃገራት ዓረብ ዝፍጸም ነገር ኣንጻር መርገጺ ብምሓዝ እቲ ኩነታት ከም ዝረስን ዝገብራ ዝነበራ ናይ ሕልፍ ዝበለ ጽልኢ ዝነበረን እየን። ኣብ ሓጺር ግዜ ቻይና እንታይ ትገብር ኣላ ከይተፈለጠ ታሕቲ ታሕቲ ሰሪሓቶ ኣብ ውሽጢ ሃንደበት ንዓለም ቻይና፣ ህንዲ፣ ስዑድያን ኢራንን ይዓርቆም ኣለኹ ኢላ ኣብ ቤጂንግ ወሲዳ ሰላም ሰላም ኣባሂላቶ። ኖርማል ዕርቂ ከም ዘይኮነ ግን መብዛሕትኡ ግዜ ከምኡ ዓይነት ሃንደበት ዘጋጥም ድሕሪ ዝተወሰነ ጸገማቱ ብዙሕ ስለ ዝኾነ ይምለስ እዩ እቲ ባእሲ ትብል ኢኻ። ዓመትን ገለን ገይሮም ኣለዉ። እቲ ዝኸበደ መድረኽ ድማ እስራኤል ኲናት ጀሚራትሉ ኣብ ዘላ ግዜ፣ ኢራን ድማ ክትረም እያ ኣብ ትበሃለሉ ዘላ፣ ብቐሊሉ ስዑድያ እቲ ናይ ቀደም ጽልኢ ነይርዋ ተዝኾኑ፣ ኣጆኹም እስራኤል ህረምዎም፣ ሕጂ ዕድል ረኺብና ኣለና፣ ኣሜሪካ ህረምዎም ምበሉ ነይሮም። በንጻሩ ስዑድያ እንታይ ትገብር ኣላ? ምስ ኢራን ዘለዋ ዝምድና ኣብ ምምሕያሽ ትጓየ ትረአ ኣላ። እዚ ኸ እንታይ እዩ? ስዑድያ ንኢራን፣ ኢራን ክሳዕ ክንደይ ሓደጋ ከተውድቓ ከም ትኽእል ተረዲእዋ ኣሎ። ቀደም ኣሜሪካ ተድሕኖም መስሎም ነይሩ። ኣብዘን ዝሓለፋ ዓመታት፣ let's say ኣብዘን ዝሓለፋ 10 ዓመት ግን ሓደ ነገር በሪህሎም ኣሎ ንስዑድያ። ኣሜሪካ ብኣፎም ደኣ እዮም ጋራንቲ ዝህቡኻ እምበር፣ ኣብ ሪያሊቲ ክውንነት ምስ መጸ ከድሕኑኻ ከም ዘይክእሉ ተረዲእዎም ኣሎ። ስለዚ ለንቀነ ስዑድያ ምስ መን እንታይ ሽሙ ገይራ ነይራ ኢልና? ስዑድያ፣ ኢራን ምስ ራሻን ምስ ዖማንን ሓደ ወታደራዊ ልምምድ ኣብ ህንዳዊ ውቅያኖስ ኣካይዶም ነይሮም። ኣብቲ ቦታ እቲ ድማ ስዑዲ ዓረብ ከም ተዓዛቢት ኣትያ ነይራ። ሕጂ ድማ ስዑዲ ዓረብ ኣናውንስመንት ገይራቶ፣ ኢራን ኣውፂኣቶ ብዘላ ኣዋጅ ክልቲአን ሃገራት፣ ግብፂ እውን ኣብቲ ኩነታት እቲ ክሳተፍ ከም ዝኾነት እዩ ዝንገር ዘሎ። ግብፂ እውን ሓቲታ ከም ዘላ ኣብቲ ናይ ስዑድያን ኢራንን ሓበራዊ ልምምድ ግብፂ እውን ክትሳተፍ ትሓትት ከም ዘላ ዝገልፅ ሓበሬታ እውን ኣሎ። እዚ ብኣሜሪካን ብእስራኤልን ከመይ ክንበብ እዩ? Last year through an unexpected deal mediated by China. Nevertheless, these joint exercises represent a major change. The question is, what is driving this shift? What's going on? Why is America's ally conducting joint exercises with Iran, the arch enemy of the United States? Could the Gaza war be a factor, or is there more to it? You see, one year ago, Saudi Arabia was on the verge of recognizing Israel in a normalization agreement that would have dramatically changed the region's dynamics. It would have further isolated Iran. Now that agreement seems more distant than ever. Instead, ሶሪ፣ ኣብ ሚት ጸኒሐ። ናይ ብሓቂ ፍሉይ መድረኽ ተፈጢሩ ከም ዘሎ ኣብዚ ንርኢ ኣለና። እንታይ ኢና ንርኢ ዘለና ኸ? ስዑድ ዓረብ ቅድሚ ዓመት ኣቢላ፣ ነዚ ናይ ሓማስ ንእስራኤል ከይሃረመ ገለ ከሎ፣ ሓደ ወርሒ ቅድሚኡ ስዑድ ዓረብ ምስ እስራኤል ሓደ ዓቢ ዲል ክትገብር ትዳሎ ነይራ። ናይ ብሓቂ ዘገርም ኩነታት እዩ እሱ ነይሩ። ስዑድያሲ ከመይ ገይራ ምስ እስራኤል ዲል ክትገብር? ሎሚ ኸ ስዑድ ዓረብ ምስ ኢራን ዝዓበየ ዲል ክትገብር ንርኢ ኣለና። እዚ ሕጂ እንታይ እዩ? ምስ ስዑድ ዓረብ ምስ ኢራን ምስ እስራኤል ዘለዋ ገዲፋቶ ድያ ንዝብል፣ I don't know። ምናልባት ተመሊሱ ክምለስ ይኽእል ይኸውን። ምኽንያቱ ኣሜሪካን ስዑድ ዓረብ ጽቡቕ ጌራ ሒዛታ ከም ዘላ ንርኢ ኣለና። ኣብዚ ዋዕላ ናይ ብሪክስ ትሳተፍ የላን ስዑድ ዓረብ። እዚ እውን ምልክት ናይቲ ኣሜሪካ ትገብሮ ዘላ ጸቕጢ ኣብ ልዕሊ ስዑድ ዓረብ ምዃኑ ኢና ንርኢ ዘለና። ስለዚ ስዑድ ዓረብ ካብዚ ጉዳይ እዚ ንክትወጽእ ብዙሕ ጻዕሪ ከድልያ እዩ። ሓደ ነገር ግን ንጹር ኣሎ። ምስ ኢራን ዘለዋ ህልኽ ብፍጹም ክትቅጽሎ ከም ዘይትደሊ ኣነጺራ ኣላ። ምኽንያቱ ኢራን ሓደጋ ከተውድቖም ከም ትኽእልን ኣሜሪካ ድማ ካብቲ ሓደጋ እቲ ከተድሕኖም ከም ዘይትኽእል። ብኻልኣይ መንገዲ ድማ ምስ ኢራን ዝምድና መዓት መኽሰብ ከም ዘለዎ ፈሊጦም ኣለዉ። ብኲናት ጥራይ ዘይኮነሲ ኢራን ጎረቤቶም እያ። ተመሳሳሊ ረብሓ ኣለዎም፣ ተመሳሳሊ ቢዝነስ ኣለዎም። ስለዚ ንሓድሕዶም ብዙሕ መኽሰብ ክህልዎ ዝኽእል እዩ። እቲ ዝዓበየ፣ እዚ ኩሉ ገንዘብ ንኣሜሪካ ትኸፍል ዘላ፣ እዚ ኩሉ ንሰኪሪቲ ትኸፍሎ ዘላ ገንዘብ ካብ ኢራን ንክትከላኸለላ እኮ እዩ። ምስ ኢራን ሰላም እንድሕር ጌርካ፣ then you don't even need this፣ እቲ ዲልስ ትገብርዎ ዘለዉ። እቲ ዲልስ ኣውቶማቲካሊ ኣነሰሰሪ እዩ ዝኸውን፣ ወይ እውን ሚኒማይዝ ንክትገብሮ፣ ውሑድ ነገር ንክትገብር፣ ድሩት ነገር ንክትገብር ዕድል ኣለካ። ስለዚ እዚ ምንቅስቃስ ንሪኦ ዘለና ናይ ጂኦፖለቲክስ ንዞባና ዓቢ ተራ ክህልዎ እዩ። ምኽንያቱ ሓደ ኣብ የመን ዘሎ ሑቲ ዝበሃል ሓይሊ ነቲ ቀይሕ ባሕሪ ክሳዕ ክንደይ ጸልይዎ ከም ዘሎ ንርኢ ኣለና። እንታይ ማለት እዩ እዚ ትርጉም ናቱ? ሑቲ ዝበሃል ኢራን እያ ትዝውሮ። ስዑድያን ኢራንን ጽቡቕ ዝኾነ ዝምድና እንድሕር ገይሮም፣ ሑቲ ዝበሃል ዘለዎ ስግኣት ብጀካ እቲ ንኣሜሪካ ገለመለ ኣብ ቀጻልነት ንዘለዎ ስግኣት ጠቕላላ ክወርድ ከም ዝኽእል፣ እንተዘየለ በዚ ሒዝዎ ዘሎ፣ በዚ ሕጂ ዝኸዶ ዘሎ ደረጃ ወታደራዊ ዓቕሚ ነቲ ዞባ ዓቢ ስግኣት ክፈጥረሉ ከም ዝኽእል ሓደ ንጹር ዝኾነ ስእሊ ወሲዶም ኣለዉ። ስዑድ ዓረብ ይኹን ግብጺ ድማ ዓቢ ክሳራ ዝወርደን ዘሎ ሃገራት እየን ብሰንኪ እዚ ኩነታት እዚ። ስለዚ እዚ ኣብ መንጎአን ዝፍጠር ዘሎ ነቲ ጀነራል ናይ ሰኪሪቲ ፕሮብለም ዘሎ ኣብቲ ቦታ ዓቢ መፍትሒ ክኸውን ዝኽእል እዩ። ኤርትራ ድማ ኣካል ናይቲ ቀይሕ ባሕሪ ስለ ዝኾነት እዚ ዝግበር ዘሎ ለውጢ ንኤርትራ ብተዘዋዋሪ ዓቢ መኽሰብ ዘለዎ እዩ። Saudi Arabia, a US ally, is basically building closer ties with its ally's arch enemy, Iran. The American ally has stated that any future diplomatic accord for Gaza now depends on Israel acknowledging a Palestinian state. That's a remarkable turnaround for Saudi Arabia. And it's also a big setback for all US efforts in the region. Here's what we know so far, according to an Iranian report, not confirmed by Saudi. ሕጂ እንታይ ኢና ንርኢ ዘለና? ስዑድ ዓረብ ነዚ ሓበሬታ እዚ ኮንፈርም ገይራቶ የላን። ግን ኣይ ቲንክ ካብ ኢራን ጥራይ ዘይኮነስ ካብ ዝተፈላለዩ ምንጭታት ክዝረብ ዝቐነየ ኮይኑ ኣሎ። ንሪኦ ዘለና ናይ የመን ጽልዋ ኣብቲ ቦታና ብፍላይ እቲ ሑቲ ዝገብሮ ዘሎ ጽልዋ ስዑድ ዓረብ ይኹን ኤርትራ ብዙሕ በቲ ኩነታት ክጽልዋ ዝኽእላ እየን። ኣብ ሱዳን ዘሎ ኩነታት እውን ተሪእና ስዑድ ዓረብ ይኹን ኢራን ከምኡ እውን ግብፂ ኣብቲ ናይ ሱዳን ጉዳይ እንታይ ተሳትፎ ኣለዎም? ብሓፈሻ እዚ ዞባ እዚ ርግኣት ንኽረክብ ተኾይኑ እዘን ኣብ መንጎአን ዘሎ ሃገራት ብፍላይ እተን ሜጀር ሪጅናል ፓወርስ ዝበሃላ ከም ስዑድ ዓረብ ድዩ፣ ኢራን ድዩ፣ UAE ድዩ፣ ከምኡ እውን ግብፂ፣ ቱርኪ ዘለዋ ዝኣመሰሉ ሃገራት እዚኣቶም ሓደ መርገፂ ተመሳሳልን ምርድዳእ ክፈጥሩ ክኽእሉ ኣለዎም። እቲ ናይ በዓል ኣሜሪካ ንገለመለ ገዲፍካ ማለት እዩ። እዚኣቶም ኣብዚ እዋን እዚ ዓቢ ተራ እናተፃወቱ ዝኸዱ ዘለዉ ስለ ዝኾነ ኣብቲ ዞባ ንሳቶም ተተረዳድዮም ኣብቲ ምትእትታው ይኹን ኣብቲ ካልእ ዘሎ ፀገማት እናጎደለ ክኸይድ ይኽእል እዩ። ናቶም ምርድዳእ ድማ ኪኖቲ ናይ በዓል ኣሜሪካ ክገብርዎ ዝኽእሉ ንላዕሊ ውፅኢት ከምፅእ ዝኽእል እዩ ነቲ ዞባ። እንተዘይተረዳድዮም ድማ እቲ ነቲ እናሓገዘ፣ እቲ ነቲ እናሓገዘ ነቲ ዞባ ሓዊ ክኣትዎ ዝለዓለ ኣስተዋፅኦ ኣለዎ። ስለዚ እዚ ፍጻመ እዚ ንባዕሉ ኣገራምን ኣደናቕን ኮይኑ ኣሎ። ቀፂልና ምስኡ ኣተሓሒዝና እቲ ኩሉ ሕጂ ንሪኦ ዘለና ሜጀር ኢቨንት ዝበሃል ዘሎ እውን በዚ መኻን ተሪኻዮ ኩሉ ዘገርም እዩ። Arabia. Iran and Saudi Arabia are planning to conduct joint military exercises in the Red Sea. The commander of Iran's navy, Admiral Shahram Irani, was quoted by Iranian news agency saying, I'm quoting, "Saudi Arabia has asked that we organize joint exercises in the Red Sea." Without providing details, including a timeline of when the drills could take place, he said, I'm quoting further, "Coordination is underway and delegations from both countries will hold." Development is extremely interesting. Remember, since the Israel-Hamas war in እስራኤልን ኣሜሪካን ከ እንታይ ክኸውን ግደ ናቶም? ንኢራን ክንሃርም ኢና፣ ኢራን ክትንጸል ኣለዋ፣ ኣብ በይና ክትተርፍ ኣለዋ፣ ዝኾነ ሰብ ምሳ ክነግድ የብሉን፣ ኣብ ዓለም ዝተጸልአት ሃገር እንተኽኢልና ድማ ክንሃርማ ኣለና ዝብሉ ዘለዉ እንታይ ክኸውን ግደ ናቶም? ስዑድ ዓረብ ብርግጽ ካብ ምስኣቶም ዘለዋ፣ ምስ ኢራን ዘለዋ ዝምድና ከተመሓይሽ እውን ዝያዳ ትጓየ ከም ዘላ ኢና ንርኢ ዘለና። ብሓፈሻ እዚ ናበይ ገጹ ክምዕብል ይኽእል ብዘየገድስ ናይ ኣሜሪካ ፖሊሲ ኣብቲ ዞባ ናትና እናወደቐ ይኸይድ ኣሎ። ምኽንያቱ ናይ ኣሜሪካ ፖሊሲ ውግእ ፈጢርካ መፍትሒ ናቱ ኮይንካ ምምጻእ እዩ። ዕግርግርን ባእስን ፈጢርካ መፍትሒ ናቱ ኮይንካ ምምጻእ እዩ። እዚ ኸዓ ካብ ነዊሕ ዝጸንሐ ፖሊሲ ናቶም እዩ። ነዚ ጉዳይ እዚ ካባይ ንላዕሊ ክገልጾ ዝኽእል ናብኡ ኣሕሊፈኩም ኣለኹ። Let's go. ንምንታይ ተቐይሩ? ንምንታይ ናብ ዓንዳሪ ዝኾነ ናይ ዩኒፖላር ወይ እንኮ ቆጽራዊ ኣተሓሳስባ መጺኦም? ንሱ ብ30 ዓመታት ዝፈጠሮ ጸገም ከ እንታይ እዩ? ንድሕሪ ሕጂ ከ ናበይ ገጾም ክኸዱ እዮም ኢልካ እንድሕር ርኢኻዮ፣ እታ መሰረታዊት ኣተሓሳስባ፣ ኣነ ዋላ ኣብዚ ናይ ትማሊ ናይ ሩስያ ናይ ካልእ ዘብርሆ ምስ መጸ፣ ባህርያቶም እንታይ እዩ? ንሕኖም ንታሪኽ ንድሕሪት ተመሊስና ክንሪኦም ክንክእል ኣለና። እዚ ኣሜሪካ ዝበሃል ጂኦግራፍ ኣብኡ ዝነበሩ መበቆላውያን ኣለዉ ሎሚ? የለዉን። ኣጽርዮሞም ኣጥፊኦሞም። ኣብ ካናዳ ከምዚ ተረኺቡ ትማሊ፣ ኣብ ከምዚ ከምዚ ተረኺቡ፣ ኤትኒክ ወይ መበቆላውያን ዝበሃሉ ህዝብታት ጸኒቶም ድሒሎም ኸዓ ኣብ ዝኸድዎ መሬት ኣብቲ ዘመን እቲ ነቲ መበቆላዊ ህዝቢ ተጽንቶ መሬቱ ክትወስድ ምእንቲ ምግባት እዩ። ከመይ ገይሩ ተኾስኲሱ ኣብ ኣሜሪካ ድሒሎም ኸዓ ኣጽርዮሞ ነቲ መበቆላዊ ዝበሃል ኣሎ የለን። ካልእ ምስ ሰኣኑ ብድራግን ብገለን ገይሮም ከማን በታቲኖሞ ኣሰሩ እውን ኣሎ ኢልካ ሎሚ ክትዛረብ ኣይትኽእልን። መሬት ናይ መን እዩ? ዋናታቱ የለውን ኢልካ ኣለዉ ጠፊኦም። ነቲ መሬት ከልምዕዎ ምስ ደለዩ እንታይ ገይሮም? ባሮት ኣድልይዎም። እዚ ኩሉ ባርያ ናይ ኣፍሪቃ ኣብ ኣትላንቲክ ተጠሊቑ ዝተረፈን ብሕማም ዝጠፍአን ዘበለን ተራሪፍካ ሕጂ ዘሎ 20% ዝኸውን ጸሊም ኣሜሪካዊ ዝበሃል ባርያ እዩ ነይሩ። ብኡ እዩ ሕርሻ ማዕቢሉ፣ ብኡ ባህሊ እዩ። ንክንደይ ዓመታት ከይዱ ባርነት ኣብ ኣሜሪካ ተኢሎምኻ እቶም ደበርዩ ነበሩ ወነንቲ ናይ ባርያ ዝበሃሉ ዕማኾ ገበቲ እዮም ነይሮም። እቲ ዝኮስኮስዎ ባህሊ ናይቲ ዳሕራይ ዝመጸ ስርዓት ዋላ ምስ ኢንዳስትሪያላይዜሽን ምስ መጸ ዝፈጠርዎ ካብ ደገ ዓቕሚ እናምጻኻ ባርያ ወይ ኣገልጋሊ እናምጻኻ ኢኻ ትሰርሕ። መሰረታዊ ናይ ኣተሓሳስብኦም ቃና ስስዐ እዩ። ደይ ናትካ ትወስድ፣ ትግብት፣ ናይ ካልኦት ጉልበት ትምዝምዝ የለን። እዚ ኖርም እዩ ናታቶም፣ ንቡር እዩ። ሎሚ እዚ 21 ክፍለ ዘመን ንሪኦ ዘለና ካብቲ ናይ 20 ክፍለ ዘመን ዝነበረ ካብ ናይ 19 ክፍለ ዘመን ብምንታይ ይፍለ? ኣሜሪካ እዮም እዚኣቶም እና ኣሜሪካ ኢልና ክንዛረብ እውን ኣይግባእን እዩ። ኣሜሪካ፣ ህዝቢ ኣሜሪካ ማለት ኢና ንዛረብ ዘለና፣ መሬት ኣሜሪካ ኢና ንዛረብ። እዞም ነዚ ዓለም ሰላም ከሊኦም ዘለዉ ግን ዕማኾ እዮም። በዝን በትን ግን ግዜ ልዑል ኲናት ነይርዎም፣ ተራ ዓብሊሎም፣ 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 ዝገበትዎ ገቢቶም፣ ዝጨፍለቕዎ ጨፍሊቖም፣ ቪየትናም፣ ዘይ ቪየትናም፣ ካልኦት ብዙሕ ኣብነታት ከተምጽእ ትኽእል ኢኻ። ባህሊ እዩ። ቃና ናይ ኣእምሮ እዩ። እዛ ዝብላ ዘሎ ዋላ ሓንቲ ትውስኻ የብላን። እዚ ሎሚ ንሪኦ ዘለና ኣብ ኣሜሪካ ንኣብነት 90% ሃብቲ ናይ ኣሜሪካ፣ ቁጠባ ናይ ኣሜሪካ ብ10% ኣሜሪካውያንን ኮርፖሬሽንን ቢልዮነራትን እዩ ዝውነን እዩ ዝብሉ። እዚ እንታይ ማለት እዩ? እቲ ቀደም 90% ግራውቲ በቶም ባራዩ ዝነበርዎም ሰባት እዩ ዝውነን ነይሩ። ኤግዛክትሊ መልክዕ ቀይሩ እሱ እዩ ሎሚ ሰራሕተኛ ኮይኑ ሰብ ኣብኡ ይኣቱ፣ መዋእሉ ንዕኦም ይሰርሕ፣ ድሕሪኡ ድማ ጥሮታ ኺድ ምስ ኣረገ ኪድ ይብልዎ። እቲ ቀደም ከ ደሞዝ ኣይወስድን እዩ፣ ከም ባርያ ይሰርሕ፣ ይወልድ፣ ኣብኡ ይነብር፣ ኣሪጉ ይመውት። ተመሳሳሊ እዩ፣ ቁሩብ እዩ ፍልልይ። ፋይናንሻል ፍሪዶም ኣለኒ ገለመለ ዝብል ሓሳዊ እዩ። ህይወቱ ልዕሊ 2 ሰሙን ናጽነት የብሉን ኣብ ኣሜሪካ ሰብ ዝበዝሐ ሰብ። 2 ሰሙን እያ ዓመታዊ ዕረፍቲ እንተላቶ እያ ሳውን። ክልተ ሽፍት እናሰርሐ ካብ ሓደ ስራሕ ናብ ስራሕ እናጎየየ ክነብር ከሎ ናጽነት ኣለኒ፣ ፍሪደም ኣለኒ ክብል ከሎ ሓሳዊ እዩ። ናጽነት ዘለዎ እቲ ኣብ ገጠራት ኣብ ኤርትራ ዘሎ እዩ። 3 ወርሒ ሓሪሱ ግራቱ ምስ ኣተወ 6 ወርሒ ቬኬሽን ክገብር ዝኽእል። Always remember that። ነዛ ቪድዮ ትሰምዑ ዘለኹም ኩሉ ግዜ ዘክርዋ። ሓረስቶት ናይ ኤርትራ ድኻታት እዩ ዝመስሎም መብዛሕትኡ ሰብ። ድኽነት እኳ ኣብ ኤርትራ እዩ ዘሎ። No, they have the absolute financial freedom። ሓንሳብ ሓሪሶም፣ ሕጂ ከም ሕሱም እዩ ዝደኽሙ ኣለዉ። ሓሪሶም ግራቶም ምስ ኣተዉ ን6 ወርሒ ክዕርፉ መሰል ኣለዎም። ቬኬሽን ክገብሩ ይኽእሉ፣ ናብ ካልእ ሃገር ክኸዱ ይኽእሉ፣ ናብ ገለመለ ጥሪ ናቶም፣ መርዓ ናቶም እናበሉ ክፃወቱ ይኽእሉ፣ ምቾት ከሕልፉ ይኽእሉ። መን እዩ ናጽነት ዘለዎ? ንስኻ ልዕሊ ወርሒ ካብቲ ሲስተም ወፂኻ ክትነብር ትኽእል ዶ? ልዕሊ ወርሒ ክገብር ዝኽእል እስከ ይፅሓፍ ኣብ ኮሜንት። ውሑዳት ሰባት እዮም፣ ውሑዳት ሰባት እዮም ልዕሊ ወርሒ ናጽነት ሂዞም ኣብ ዝኸዱ ክኸዱ ዝኽእሉ። የስ፣ 2 ወርሒ ዘይክፈል ደሞዝ ገለመለ ግደፉለይ ገለ ኢልካ ክትከይድ ትኽእል ኢኻ። ዝበዝሐ ሰብ ግን እሱር እዩ። እታ ገመድ ናቱ ንውሕ ዝበለ ስለ ዝኾነት ግን ዘይተኣሰረ እዩ ዝመስሎ። ኣብ ኤርትራ ዘሎ ሓረስታይ፣ እቲ ሓረስታይ እየ ዝብለካ፣ ዝኸፍሎ ገዛ ክራይ የብሉ፣ ዝኸፍሎ ዕዳ የብሉ፣ ናይ ባንክ ሞርገጅ የብሉ፣ ናይ ባንክ ሞርገጅ የብሉ፣ ዋላ ሓንቲ የብሉን። ኣብሶሉት ፍሪደም እዩ ዘለዎ። ግራቱ ኮስኪሱ እኽሉን ነገራቱ ምስ ኣተወ ወዲኡ ኣሎ። ጀርዲን እንተለዎ ቀስ ኢላ ባይሰርሕ ተወዲኣ ኣላ እታ ዓለም። ምርታሕ ይነብር ነይሩ። እዚ ዘመናት እዚ እቲ ናጽነት ዘለዎ ሕብረተሰብ። ተረዲኹም ኣለኹም? ኣብዚ ደገ ዘሎ ግን ናጽነት ኣይኮነ ዘሎ። ገዛ ክራይ፣ ኢንሹራንስ ገለ እናበለ ነፍንጫኻ ሓንቲ ነገር ስህተት ድሕሪ ኢልካ ድማ ኩሉ ሉዝ ጌርካ ሆምለስ ትኸውን ኣብ በዓል ኣሜሪካ። Always remember that። ንመለስ ቁሩብ ሃውቲተ ኣለኹ ግን ኣገዳስነት ዘለዎ ስለ ዝኾነ እዩ። And we are covering what many are calling one of the biggest moments in modern history. This is the 2024 BRICS Summit. It is where the bloc's member states have just adopted a joint declaration here. Key provisions on global economy, security, multipolarity, peacemaking, enhancing the voice of the global South. It's all born here and it's going next straight to the United Nations. Now, the Russian president እንታይ ኢና ንርኢ ዘለና? እዚ ብሪክስ ተጀሚሩ ብዙሕ ብዙሕ ሄድላይንስ እዩ ዝገብር ዘሎ። ባይ ዘ ወይ ኣብይ ኣሕመድ ምስ ፑቲን ተራኸቡላ፣ ዋን ቱ ዋን ዝተዘራረቡላ ክንሪኦ ኢና ብዛዕባ እንታይ ኣተኪሮም ተዘራሪቦም ኣለዉ። ምክንያቱ ኣገዳስነቱ ስለ ዘለዎ ንዓና እሱ ክንሪኦ ኢና። ፑቲን እንታይ ኢሉ፣ እንታይ ከተባሂሎም ክንርኢ ክንፍትን ኢና። ብሓፈሻ እዚ ርክብ እዚ ብዙሕ ፍጻሜታት እንድዩ ዝግበረሉ ዘሎ። ገለ ካብቲ ውጽኢት ናቱ ወይ እውን ኣብቲ ኩነታት እቲ ዝለዓለ ኣተኩሮ ረኺቦም ዘለዉ እቶም ገለ ካብቲ ውሳነታት ዝብልዎ ዘለዉ For the high quality development of the greater BRICS cooperation. Very well, welcome to you as we Our times become, the more we must stand firm at the forefront, exhibiting tenacity to join of nations' attention to strengthen multilateral cooperation and raise the voice and interests of the developing countries in ባይ ዘ ወይ ኣብን ግብፅን ኣልሲስን ክልቲኦም እዮም ኣብቲ ኩነታት ተሳቲፎም ዘለዉ። ብሕፅር ዝበለ ተበፂሑ ዘሎ ስምምዕ ብዙሕ ነጥብታት እዮም ተረዳድዮም ዘለዉ። ሓደ ካብኡ ንኤርትራ ብቐጥታ ከርብሕ ዝኽእል ድማ እገዳታት፣ ዩኒላተራል እገዳ ክኹንንዎ ከም ዘለዎምን ክስዕብዎ ከም ዘይብሎምን። እንታይ ማለት እዩ እዚ? ኣሜሪካ ብወለንታ ትገብሮ ዘላ እገዳታት ካልኦት ሃገራት ናታ ስዒቦም ንኻልኦት ነተን ሃገራት ዝእገዳ ዘለዋ እገዳ ከውርዱ ክግደዱ የብሎምን። ነዚ ክንቃለሶን ጠጠው ከነብሎን ክንክእል ኣለና። እዚ ከም መትከል ኩላን ሃገራት ክደፍኣሉ ድየን ወይስ ብወለንታየን ክገብርዎ ብሕጂ ክንፅር። ብሓፈሻ ግን ሓደ ካብቲ ልዑል ኣገዳስነት ዘለዎ እሱ እዩ። ናይ ብሪክስ ባጤራ እውን ተራእዩ ኣሎ ድሮ። ናይ ብሪክስ ባጤራ ክንጥቀመሉ ኢና ኣይበሉን፣ ግን ስእሊ ናቱ ቭላድሚር ፑቲን ኣርእዩ ኣሎ። ኣብ ታምኔል ናተይ ሪኢኹሞ ትህልዉ ኢኹም። ኣብዚ ንዑ ትኸውን ቪድዮ ኣይቀረብኩን ኣለኹ። ብሓፈሻ ግን ኩላቶም እቶም መራሕቲ ዝተፈላለየ ከስምዑ ከለዉ It is crucial to acknowledge that economic growth in developing countries is often challenged by unfair global financial systems. ये संगठन I'm confident that this organization will emerge as a more effective medium to face global challenges, while expanding the bank, ensuring a long-term financial sustainability, healthy credit rating and market access should remain a priority. ስለዚ እንታይ እውን ይብሉ ኣለዉ፣ እቲ ፋይናንሻል ኣርኪቴክቸር ክመሓየሽ ክኽእል ኣሎ፣ እቲ ፔይመንት ሲስተም ክተኣታቶ ክኽእል ከም ዘለዎ ኩለን ተሰማሚዐን ኣለዋ። እቲ ፔይመንት ሲስተም በዚ ብሪክስ ዝጅምር ድማ 159 ሃገራት ክጥቀማሉ ድልዋት ከም ዘለዋ ድሌተን ገሊፀን ኣለዋ። ካብ 191 ዝኾና ናይ UN ሃገራት 159 ነዚ ሓድሽ ፔይመንት ሲስተም ብብሪክስ ዝምዕብል ክጥቀማሉ ከም ዝኾና። እዚ ከዓ እንታይ እዩ? ፔይመንት ሲስተም ከምኡ ድማ ክሊር ይብልዎ ኣሎ፣ ሪሰትልመንት ዘለዎ። እዚ ከዓ ዋላ ቻይና ናታ እንተለዋ ራሽያ ናታ ተማዕብል ተነበረት ብመንገዲ ብሪክስ ክግበር ዝኽእል ሲስተም ኣብ ምምዕባል ኩላተን ክጥቀማሉ ከም ዘለዎን ተረዳድየን ኣለዋ። ሜጀር ኢቨንት እዩ እዚ እውን ንባዕሉ ነብሱ ዝኸኣለ ኣገዳሲ እዩ። ብዛዕባ እቲ ዘሎ ኩነታት እውን እንተኾነ ናይ ዩክሬን ኩነታት ብሰላም ዝውድኣሉ መንገዲ ክፅዕሩ ከም ዘለዎን፣ ክልተ ስቴት፣ ክልተ ሃገር ሶሉሽን ዝበሃል መፍትሒ ናይ ክልቲአን ሃገራት ማዕረ ፍልስጤምን እስራኤልን እውን ደጊፈንኦ ኣለዋ ማለት እዩ። እዚ እውን ሓደ ካብቲ ውሳነ ዝሃብዎ እዩ። Countries and the global community an opportunity to not tether their destinies to the summary of everything that was said by would be based on innovations, which are the and additions. Now, inclusivity, inequality, self-determination, multipolarism, the equal distribution of wealth, these are some of the values that BRICS member states see as the foundation that the world has to stand on. The declaration says that BRICS countries are going to continue strengthening both ties within the organization and with other countries, especially in the global south, especially the developing ones. And they say that the more specific regions, like you said before, are Latin America, Africa, and the Caribbean. They say this document basically registers the emergence of these new centers of power that all of us have been talking about and so many ብሓፈሻ እቲ ዘሎ መድረኽ ነቲ ግሎባል ሳውዝ ዝበሃል ዓብዪ ረብሓ ዘለዎ ሃገራት ኣፍሪካ፣ ላቲን ኣሜሪካ ከምኡውን ኤስያ ክረብሓሉ ዝኽእላ ሲስተም፣ ፋይናንሻል ሲስተም፣ ከምኡውን ማልቲላተራሊዝም ማለት ሃገራት ብማዕረ ኮይነን እንካን ሃባን ክበሃላሉ ዝኽእላ ሓደ ንፁር ዝገበርዎ ድማ ብሪክስ ኣንፃር ምዕራባዊ ዓለም ከም ዘይኮነ፣ እንታይ ደኣ ብምዕራባዊ ዓለም ዝዝወር ከም ዘይኮነ ጥራይ። ንሕና ኣንቲ ዌስት ይኮናን፣ ግን ናን ዌስተርን ኦርጋናይዜሽን ምዃኑ ምዕራባውያን ሃገራት ዝመስረትዎ ከም ዘይኮነ። ስለዚ ኩሉ ነገር ንሪኦ ዘለና እቲ ምዕራባዊ ዓለም ዝነበሮ ፅልዋን ሓይልን እናኸዶ ይኸይድ ኣሎ። ገለ ካብቲ ዓበይቲ ኢቨንት ኣብኡ ዝነበረ ድማ እዚ ንኣብነት። Two nuclear-armed neighbors, two rising economies, and two population giants. It doesn't get bigger than this. We can put all the speculation to rest now. Prime Minister Narendra Modi has met President Xi Jinping. Not for a casual pull aside, not some informal meeting at dinner. This was an official bilateral talk, their first in nearly 5 years. Modi and Xi first shook hands for the cameras. As you can see, the Prime Minister had a characteristic እዚ እቲ ናይ ብሪክስ ዋዕላ ገዲፍካ ንዝበዝሐ ህዝቢ ዓለም ልዑል ኣገዳስነት ዘለዎ እዛ ፍጻመ እዚኣ እያ ነይራ። ብሪክስ እንታይ ገይሩ? ልዑል ኣገዳስነት ኣለዎ። እዞም ክልተ መራሕቲ ከምዚ ኢሎም ሰላምታ ገይሮም ኩነታቶምን ጸገሞምን ክፈትሑ ርክብ ብምግባሮም ድማ ነቲ ዝነበረ ኣኼባ ዝለዓለ ነዳዲ ወሲኹሉ። ቢካዝ እዚአን ክልተ ጃየንትስ ወይ እውን ዝበዝሐ ህዝቢ ዓለም ዘለወን ናይ መጻኢ ቁጠባ ዓለም ድማ ንሳተን እየን ክዝውርኦ እዩ ዝበሃል። ቻይና ድሮ ትዝውሮ ኣላ፣ ህንዲ ድማ ኣብ ዘርከበትሉ ሓያል ክትከውን እያ። ሕጂ እውን ሓያል እያ ዘላ። ዝወዳደር ሓይሊ ግን ኣይኮነን ዘለወን። ቻይና ኢዝ ሓሙሽተ ዕፅፊ፣ ሽዱሽተ ዕፅፊ ናይ፣ ሽዱሽተ ዕፅፊ ቁጠባ ናይ ህንዲ እዩ ዘለዋ ቻይና ኣብዚ እዋን እዚ። ስለዚ ኣብ መንጎ ናይ ዶብ ፀገም ነይርወን፣ ናይ ክልቲአን ፀገም ድማ ብፍላይ ብወገን ህንዲ ኣሜሪካ ምትእትታው ትገብረሉ ስለ ዝነበረት ህንዲ ኣንፃር ቻይና ብምኻድ ምስ ኣሜሪካ ብዙሕ ዲልስ ትገብር ነይራ። ነቲ ኩነታት ድማ ኣሜሪካ ነዳዲ ይውስኹሉ ነይሮም። ለንቀነ ግን ኣሜሪካ ህንዲ ልክዕ ነዚ ትገብር ከላ ናብዚ ከይዳ ምስ ቻይና ትዕረቕ ከም ዘላ ስለ ዝፈለጡ እዮም መስለኒ ብመንገዲ ናይ ካናዳ ገይሮም ሓድሽ ኬዝ ፈጢሮም ንህንዲ ኣብ ሚድያ ብኣሉታ ክጠቕስዋ ቀንዮም ኣለዉ። እዚ ዋላ እቲ ስቴት ዲፓርትመንት ናይ ኣሜሪካ፣ ኣውስትሬልያ፣ ገለመለ ካናዳ፣ UK ኩላቶም ንህንዲ ከጥቅዕዋ ጀሚሮም ኣለዉ። እዚ ኸዓ ስትራተጂ እዩ። ህንዲ ካብኣቶም ዝልቕ ኢላ ምስ ብሪክስ ዘለዋ ዝምድና ከተሕውን፣ ከተዕርን፣ ከተዕብን ትፍትን ስለ ዘላ፣ እዚ ድማ ከፍቅዱላ ወይ እውን ካብ ኢዶም ክትከይድ ኣይደልዩን እዮም ዘለዉ። ንቻይና ክቕርቅሩ ተኾይኖም ንራሽያ ፈቲኖም ኣይሰለጦምን። ህንዲ ግን ኣብ ጎኖም ክትከውን ኣለዋ ግድን። ካብዚ ወፃኢ ተኾይኑ ኣይከዋፅኦምን እዩ። እንታይ ከተባሂሎም እስከ ካብቲ ዘረቦም ክንሰምዕ። Smile and Xi Jinping, as unreadable as always. Both of them appeared to exchange some pleasantries. After that, it was time for talks. Modi and Xi had their delegations with them. You may recognize some of these faces. Foreign Minister S. Jaishankar was seated next to Prime Minister Modi. Ancient civilizations, major developing countries, and important members of the Global South. We are both at a crucial phase in our respective modernization endeavors. It best serves the fundamental interests of our two countries and two peoples for both sides to keep to the trend of history and the right direction of our bilateral relations. ፕሬዚደንት ናይ ቻይና ፕሬዚደንት ሺ እንታይ ይብል ኣሎ? ናይ ክልቴና ሰላም ምግባር፣ ምርድዳእ፣ ክንረዳዳእ ምኽኣል ንህዝብና ልዑል ኣገዳስነት ዘለዎ ጥራይ ዘይኮነስ ንዞባና ንዓለምን ልዑል ኮንፊደንስ ክህብ ዝኽእል እዩ። ምክንያቱ ናይዘን ክልተ ሃገራት ቀዳማይ ኒውክለራውያን ሃገራት እየን፣ ዓበይቲ ሃገራት እየን። ንሳተን ተተረዳድየን ንቁጠባ ናተን ዓብዪ ሓገዝ ክህልዎ እዩ። ክልቲአን ሃገራት ንግዲ ናተን ኣብ ናይ ቀደም ተተመሊሱ መሊሱ እቲ ቁጠባ ናተን ንላዕሊ ንክኸይድ ኣድቫንቴጅ ክረክብ እዩ። ልዕሊ ኩሉ ህንዲ ብኣፎም እዮም ጠራራዕ ዝብሉ ዘለዉ እምበር ብዘይ ቁጠባ ናይ ቻይና ክነብሩ ዝኽእሉ ይኮኑን። ድሮ ቁጠባ ናቶም ብዙሕ ሉዝ ይገብር ኣሎ። እቲ ሚድያ እዩ ክሽፍነሎም ዝፍትን ዘሎ እምበር ቁጠባ ናቶም ፅቡቅ የለን። ናይ ቻይና እውን ካብቲ ዝነበሮ ዝሒሉ ኣሎ። ምክንያቱ ክልተ ዓበይቲ ሃገራት ንሓድሕደን ኣብ ንግዲ ዘለወን ምቁፅፃር ክንርኢ ከለና ፅቡቅ ኣይኮነን ነቲ ቁጠባ። ስለዚ ንኩሉ ነገር ነቲ ብሪክስ ድማ ልዑል ኣገዳስነት ብዘለዎ መንገዲ ኣብ ከምዚ ዓይነት ምርድዳእ በፂሖም ኣለዉ። It's important for both sides to have more communication and cooperation, properly handle our differences and disagreements, and to facilitate each other's pursuit of development aspirations. Excellency, I am truly delighted that, after 5 years, we are finally having this formal meeting. The significance of the relationship between India and China extends beyond our nations. It is vital for global peace, stability, and progress. I appreciate the agreement reached on the issues that have arisen over the past along our borders. Our relationship should be built on the principles of mutual trust, respect, and sensitivity. ናይ ብሓቂ ናይ ብሓቂ ዘገርም ኩነታት ኢና ንርኢ ዘለና። ናይ ብሓቂ ክልቲኦም ሃገራት ናይ ሓድሕድና ተመላላኢ ረብሓ ዘለና ናይ ክልቴና ሽግር ተረዳዲና ሓበራዊ ምርድዳእ፣ ሓበራዊ ምክብባር፣ ከምኡ ድማ ክልቴና ሰንሲቲቪቲ ናይቲ ሓደ ፀገምን ናይቲ ሓደ ፀገምን ክንረዳዳእ እንድሕር ክኢልና ጉዳይና ፈቲሕና ናብ ዝበለፀ ነገር ክንከይድ ንኽእል ኢና። ክልቴ ፕሬዚደንት ናይ ቻይና ከም ዝበሎ እውን ክልቲአን ጥንታዊ ስልጣነ ዘለወን ዓቢ ታሪክ ዘለወን ጎረባብቲ ሃገራት ስለ ዝኾና ናይ ክልቲአን ሃገር ምርድዳእ ብፍላይ ነቲ ግሎባል ሳውዝ ዝበሃል ዓቢ ኣድቫንቴጅ ክህልዎ ንቁጠባ ናይ ዓለም ድማ ዓቢ ተራ ዘለዎ እዩ። ምዕራባዊ ዓለም በዚ ነገር እዚ ኣዝዩ ክሕጎስ ኢኻ ትፅበዮ። በንፃሩ ስለ ዝሓስቡ ንሳቶም ግን ሓዚኖም እዮም ዘለዉ። ናይ ብሓቂ ናይ ኣሜሪካ ሄጀመኒ ወይ እውን ምቁፅፃር ናይ ዓለም ስለ ዝጎደሎም ሓዚኖም ኣለዉ እምበር እዚ ነገር እዚ ብዓይኒ ቁጠባ እቲ ዝዓበየ ክሕጉሶምን ከረጋግኦምን ዝግባእ እዩ ነይሩ። Russia, a country that shares excellent ties with both India and China, it will only add to the speculation around Russia's role. Did Putin bring Modi and Xi together? So እዛ ዘረባ እዚኣ ብዙሕ ግዜ እዩ ዝዝረብ ዘሎ። ነዚ ጉዳይ እዚ ብዝለዓለ ደረጃ ዝሰርሓሉ እንተሎ ፑቲን እዩ፣ ካልእ ኣይኮነን። ኣሜሪካ ክሰርሓሉ ይትኽእል እያ፣ በንፃሩ እዩ ኣሜሪካ ትሰርሕ ነይራ። እቲ ዘሎ ጋፕ መሊሱ ንክገፍሕ ዲቫይድ ኤንድ ኮንከር እዩ ዝበሃል፣ መቓቒልካ ግዛእ። እዚ ኣብ መንጎ ክልቲአን ዓቢ ጋፕ ክትፈጥር ነይርዋ። ስትራተጂ ናታ ድማ ሕቁኡ ተሰይሩ ኣሎ። ፑቲን ድማ ክልቲኦም ክዕረቑ እንተኽኢሎም እዩ ስትራተጂ ናቱ ክሰርሕ ዝኽእል። ምክንያቱ እዚ ግሎባል ሳውዝ ዝበሃል ክረዳዳእ ክኽእል ኣለዎ፣ ክፋቐር ክኽእል ኣለዎ፣ ሓባራዊ ሽርክነት ክገብር ክኽእል ኣለዎ። ናይ ምዕራባውያን ስትራተጂ መቓቒልካ ፈላሊኻ ምድኻሞም ክወድቕ እንድሕር ኮይኑ ተረዳዲና ጉዳያትና ኣብ ጣውላ ኮፍ ኢልና ክንፈትሕ ኣለና ብምባል ነዚ ጉዳይ እዚ ብድሕሪ መጋረጃ ዝዝውሮ ዝነበረ ንሱ እዩ። ኤግዛክትሊ ኣነ ገይረ ክብል ኣይክእልን፣ ግን ካብቲ ዘርእዮ ዘሎ ቀለንቀነ ልዑል ዕጋበት ዘለዎ ኣካይዳ ግን ንሱ ብታሕቲ ኮይኑ ዝሰርሖ ንሱ ዝሃንደሶ ምዃኑ መብዛሕትኡ ክኢላ ተረዲኡ ኣሎ። ምክንያቱ ፑቲን እንተዓሪቕዎም ኣሜሪካ ክትፅለል ስለ ትኽእል፣ ብወግዒ ኣብ ካሜራ ክዓርቆም ከሎ እንተዝረአ ነይሩ ኣሜሪካ ክተጉርዕ ስለ ትኽእል፣ ኤሮጳ ከጉርዑ ስለ ዝኽእሉ ሓቢኦም ኣለዉ። ንኣሜሪካን ንኤሮፓን ኣንፃሮም ብወግዒ ንኸይስለፉ ፅቡቅ ገይሮም እዮም ዝፃወትዎ ዘለዉ እቲ ጌም። ቀደም ነዚ ርክብ እዚ ማልቲፖላሪቲ እዮም ዝብልዎ ነይሮም። ሎሚ ንዓ ገዲፎም ማልቲላተራሊዝም። ማልቲላተራሊዝም ማለት ድማ UN ኣብ ቻርተር ናቱ ኣስፊርዎ ዘሎ እዩ። ልኡላውነት ናይ ሃገራት ዓቂቡ ሃገራት ከም ልኡላውያን ብሓባር ክሰርሓሉ ዝኽእላ መንገዲ ምፍጣር። ባይ ዘ ወይ ኣብዚ ዋዕላ እዚ ናይ ብሪክስ ናይ UN ጀነራል ዳይሬክተር ኣንቶኒዮ ጉተረዝ ናብኡ መፂኡ ስለ ዘሎ ልዑል ፀርፊ እዩ። ከመይ ገይሩ እዩ ንፑቲን ኣሃ ከምዚ ዶ ኣሃ ከምዚ ዶ ኢልዎም። ንሱ እንታይ ኢልዎም? ልዕሊ 45% ህዝቢ ዓለም ዝውከልሉ ዋዕላ እዩ ዝካየድ ዘሎ ኢልዎም። ስለዚ ኣብኡ ክህሉ ናይ ግድን እዩ ኢልዎም። ከባቢ ፍርቂ ህዝቢ ዓለም ዝሳተፈሉ ዘሎ ዋዕላ ናይ ግድን እዩ ኣብኡ ክህሉ ኢልዎም። ግን ነዚ ኣይተዋሕጠሎምን ይብሉ ኣለዉ። ግን ብሓፈሻ እቲ ንሪኦ ዘለና ኩነታት ናይ ብሓቂ ናይ ብሓቂ ዘገርም ኩነታትን ምዕባለን ኢና ንርኢ ዘለና። እዚ ከዓ መቐፀልታ ናቱ። ሕጂ እዚ ናይዚኦም ክልተ ሃገራት ምርኻብ ጥራይ ንበይኑ ሜጀር ኢቨንት እዩ። ንእሽተይ ንስማዓዮ እሞ ድሕሪኡ ናብቲ ካልእ They looked pretty cozy at the dinner yesterday, but officially there is no word on Russian mediation. Either way, just think about everything that has happened in the last 5 years. A deadly clash at the Galwan Valley. So እቲ ዝነበረ ዕግርግር ተወዲኡ ናብ ሓደ ሰላም ገጾም ይኸዱ ኣለዉ። ብሓፈሻ ግን እዚ ኣሜሪካ እዚ ኤሮጳ ዝኸድዎ ዘለዉ ትርጉም ዘለዎ ድዩ? እስከ ናብ ኤሮጳውያን ሚድያ ንመለስ። The BRICS countries, the original BRICS plus the new members of BRICS, are far away from having anything that can rival the dollar's dominance. A unified BRICS currency, Russia, India, China, Brazil getting together and sharing currency, that's not going to happen. Can the BRICS countries challenge the dominance of the US dollar? Well, Russian President Vladimir Putin and his BRICS partners want to do just that. But is their goal realistic? Josh Lipsky, senior director of the Atlantic Council's Geoeconomic Center, spoke to DW Business on the sidelines of this year's IMF World Bank Group annual meeting. He talks about whether the BRICS countries can come up with an alternative to the dollar and So IMF ለንቀነ ኮንፈረንስ ኣብ ዋሽንግተን DC ገይሩ ኣሎ። እንታይ ኢሉ ኣሎ? ቁጠባ ናይ ዓለም ሕማቕ እዩ ንቅድሚት ዝፅበዮ ዘሎ፣ ሕማቕ ምንሃር ዋጋታት፣ ሽቕለት ኣልቦነት፣ ካልእ ኩሉ እቲ ዕቤት ናይ ቁጠባ ንታሕቲ ክወርድ ከም ዝኾነ ወይ እውን ከምቲ ዝድለ ክኸይድ ከም ዘይኮነ ኣሉታዊ ስእሊ እዮም ሂቦም ዘለዉ። ብዝያዳ ድማ ነዚ ምዕብላ ዘለዋ ሃገራት ሕማቕ እዩ። ስለዚ ሕማቕ እዩ፣ ሕማቕ እዩ ኣብ ዝበሃለሉ ዘሎ ቦታ ኮይኖም ክሓትዎ ከለዉ ብሪክስ ንኣሜሪካ ብፍፁም፣ ንዶላር ናይ ኣሜሪካ ብፍፁም ክትንክፍዎ ኣይክእሉን እዮም። ረእይዎም እቲ ፕሮፓጋንዳ ናቶም ኣብ እንታይ ደረጃ በፂሑ ከም ዘሎ shape ረእይዎም። global finance. Take a look. Now, he sees BRICS as on the path towards ending the dominance of the dollar. Is he right? Is there a path towards ending the dominance of the US dollar? I think the short answer is no, but we should pay attention to what he's trying to do. So we are here at the IMF World Bank annual meetings, international multilateralism, economic policymaking. But as you say, there's another important global economic and global political event happening, the BRICS summit in Russia. And one of Putin's goals for this summit is to create alternatives to the dollar. Now, that is very complicated and hard to do. And the BRICS countries, the original BRICS plus the new members of BRICS, are far away from having anything that can rival the dollar's dominance. But what they're focused on is not an alternative currency as much as alternative payment systems. And that is important because here we're not talking about a unified BRICS currency, Russia, India, China, Brazil getting together and sharing currency. That's not going to happen for a whole range of monetary and fiscal reasons. But is it possible that they could build bilateral channels to exchange rubles and yuan and rial between their banks and not use dollars? That is possible. In fact, our research at the Atlantic Council shows that's already happening. So that's the difference between payment systems. Would you say that they're all on the So እንታይ እዮም ዝብሉ ዘለዉ ኣብዚ? ንዶላር ክቕይር ዝኽእል ዝኾነ ይኹን የለን እዮም ዝብሉ ዘለዉ። እቲ ስታቲስቲክስ ግን እንታይ እዩ ዝብል ዘሎ? ዶላር ኣብ ዝሓለፈ 8 ዓመት፣ 6 ዓመት ካብ ዝነበሮ ብ10 ፐርሰንት ድዩ ዋላ ብ15 ፐርሰንት እናጎደለ ይኸይድ ከም ዘሎ ቫልዩ ናይ ዶላር ይብለኩም ኣለኹ። ከም ሪዘርቭ ከረንሲ ንዶላር ሃብቲ ናትካ መቐመጢ ዝጥቀምሉ ዝነበሩ ሃገራትን ግለሰባትን እናጉደልዎ ይኸዱ ከም ዘለዉ፣ እዚ ድማ ምልክት ናይ ምጉዳል እዩ። እንታይ ግን ይብሉ ኣለዉ? ኖ፣ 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 ዘጋጥም ኣይኮነን እዚ ይብሉ ኣለዉ። ግን ሓንቲ ዘረባ ድማ ከይፈተው ውፅኡ ኣሎ። እዛ ድማ ምናልባት ንዶላር ከይኣልይዎ ይኽእሉ እዮም ወይ ብካልእ ክትክእዎ መተካእታ የብሎምን ኣብዚ እዋን እዚ። እንታይ ግን ክገብሩ ይኽእሉ? ካብቲ ናይ ስዊፍት ኣከፋፍላ ንጥቀመሉ እዚ ኣሜሪካ ትቆፃፀሮ ፋይናንሻል ኣርኪቴክቸር ወፃኢ ካልእ ነገር ክገብሩ ከም ዝኽእሉ፣ ኣብዚ ድማ ብዙሕ ነገር ዝተገበረ ከም ዘሎ ባዕሉ እውን ኣብዚ ዘረባ ይዛረብ እዩ ኣብ ድሕሪት። Rather keep the dollar as the world reserve currency or have an alternative? My guess is to dollars whenever, but it's still the global economy. Do I, as a policymaker in a country, need to find an alternative? And that's why it's so important to understand it's not either or with the dollar. Countries need the dollar, they will use the dollar. How do you think the upcoming election in 2 weeks is going to change that outlook? Yeah, well, that is the big question for the Far away, but have they made any progress towards challenging the dollar at all? Yeah, well, ሕጂ እንታይ እዩ እቲ መብዛሕትኡ እቲ ክብሎ ዝፍትን ዘሎ፣ ዝኾነ ነገር ከም ዘየለ ወይ እውን ዝኾነ ነገር ፕሮግረስ ከም ዘይግበር ዘሎ ክሓብኦ ስለ ዝፍትን እዩ። ሕጂ ግን እዛ ሕቶ ምስ ሓተተቶ ሓደ ኣገዳሲ ነገር ከምልቕ They're ክፍትን እዩ። far away, but have they made any progress towards challenging the dollar at all? Yeah, well, I think it's important to note that since Russia's invasion of Ukraine, we have shown at the Atlantic Council there's been a doubling of interest in wholesale central bank digital currency. And basically what that means is a way that banks can transfer money between themselves, settle almost instantly, and not touch dollars. Now, does that challenge the global role of the dollar? No, but it does potentially make it easier to evade sanctions. And so So እንታይ ዝብል ዘሎ፣ ኣብዚ እዋን እዚ እንታይ ይግበር ኣሎ ንዝብል ሕቶ፣ ብዙሓት ሃገራት ኣብዚ እዋን እዚ ቻይና ይኹን ካልኦት ሃገራት ሲስተምስ ኣማዕቢለን ከም ዘለዋ፣ ሚድያ ድማ ብፍጹም ብዛዕባኡ ክዛረብ ከም ዘይደሊ፣ ንሱ ድማ ብዘይ ዶላር፣ ብዘይቲ ናይ ኣሜሪካ ስዊፍት ሲስተም ወፃኢ ሃገራት ንግዲ ናተን ከደቃቕሳ ከም ዝኽእላ፣ እዚ ድማ እቲ ቮሉም ናይ ትሬድ ኣብ መንጎ ራሽያን ቻይናን ናይ 260 ቢልዮን ንግዲ ኣለዎም። እሱ ድማ ዳርጋ 95 ፐርሰንት ናቱ ብናቶም ካረንሲ ብናቶም ሲስተም እዩ ዝደቃቐስ ዘሎ። ስለዚ ኣሜሪካ ካብቲ ሲስተም ካብዚ ዓቢ ናይ ቢልዮናት ቢዝነስ ወፂኣ ኣላ። ምስ ህንዲ ዝግበር ዘሎ፣ ምስ UAE፣ ምስ ራሽያ ትገብሮ ዘላ ከባቢ ናይ ዓብዪ ደረጃ ቁጠባ ገንዘብ ንግዲ ካብ ዶላር ወፃኢ ብዘይ ናይ ዶላር ኣሜሪካ ወይ እውን ብዘይ ኣሜሪካ ትቆፃፀሮ መንገዲ ይካየድ ኣሎ። እዚ ድማ ነቲ ኣሜሪካ ትገብሮ ዘላ እገዳ ኣውቶማቲካሊ ዲስኳሊፋይ ዝገብር ወይ እውን ኣሜሪካ ካብ ስዊፍት ሰጒጓትካ ጠቕላላ ከም ትርመስ ኣይትኸውን ኢኻ። ካልእ ምርጫታት ክህልወካ እዩ። እዚ ሕጂ ሓድሽ ፔይመንት ሲስተም ዘተኣታትዎ ዘለዉ ድማ ዋላ ንዶላር ተደይገደፍካዮ፣ ጠቕሊልካ ተደይገደፍካዮ፣ ብዘይ ዶላርን ብዘይ ናይ ኣሜሪካ ኣርኪቴክቸርን ካልእ መማረፂ ክህልወካ ከም ዝኽእል። ሓደ ካብቲ ዘገርም ኮይኑ ዘሎ ኣብዚ ጉዳይ እዚ ነዚ እውን ራዩ ኣብዚ። 13 new nations to the alliance as partner countries, though not yet as full members. The 12 other nations were Algeria, Belarus, Bolivia, Cuba, Indonesia, Kazakhstan, Nigeria, Thailand, Turkey. So ብሓፈሻ 13 ሃገራት ወሲኾም ከም ዘለዉ ብሪክስ። 10 ሃገራት እኒአን ዘለዋ ኣብዚ እዋን እዚ፣ ሓሙሽተ ነይረን፣ ሓሙሽተ ድማ ሓደሽቲ ወሲኾም። ሕጂ ድማ 12 ግን ኣባላት ዘይኮናሲ፣ ምሉእ ኣባላት ዘይኮናስ ፓርትነርስ ኢሎመን ኣለዉ። ስለዚ ኢትዮጵያ፣ ግብፂ፣ ኢራን፣ UAE፣ ስዑድያ እዚአን ፉል ሜምበርስ ኮይነን እየን። እተን ሓሙሽተ 10 ኮይኖም እዮም። እዘን ሕጂ መፅየን ዘለዋ 13 ሃገራት ግን ፓርትነርስ እየን ተባሂለን ዘለዋ። መን እየን ንሰን ከ? ኣልጀርያ፣ ዓቢ ሃገር ኣፍሪቃ፣ መዓት ነዳዲ፣ መዓት ጸጋታት ዘለዎ፣ መዓት ህዝቢ ዘለዎ፣ ብዙሕ ህዝቢ ዘለዎ ዓቢ ሃገር ኢና ንዛረብ ዘለና። ቤላሩስ፣ ጎረቤት ናይ ራሻ እዩ፣ መሓዛ ናይ ራሻ እዩ፣ ኣገዳሲ ሃገር እዩ እዚ እውን። ቦሊቪያ፣ ኣብ ላቲን ኣሜሪካ ኮይኑ ብዙሕ ጸጋታት ዘለዎ እዩ። ኣሜሪካ ድማ መፈንቅላ መንግስቲ ፈቲኖምሉ ዝነበሩ እዩ። ስለዚ ቦሊቪያ ፓርትነር ሃገር ኮይና ኣላ። ኪዩባ፣ ንዓመታት ብእገዳ ናይ ኣሜሪካ ብዙሕ ዋጋ ዝኸፈለ ሃገር ኪዩባ ፓርትነር ሃገር ኮይኑ ኣሎ። ኢንዶኔዝያ፣ ሓደ ካብቶም ስታርስ ሕጂ ዝዓብዩ ዘለዉ ዓበይቲ ሃገራት ናይ ኤስያ፣ ኢንዶኔዝያ ኣትዩ ኣሎ። ካዛክስታን ፓርትነር ኮይኑ ኣሎ። ካዛክስታን ጎረቤት ንቻይና እዩ፣ ንራሻ እዩ፣ ሓደ ዓቢ ሃገር እዩ። እዚ ድማ ማሌዥያ፣ ገለ ካብቶም ኣዝዮም ቅልጡፍ ዝኾነ ቁጠባዊ ዕቤት ዝገብር ዘሎ ሃገር፣ ንሱ እውን ኣካል ናይ ብሪክስ ኮይኑ ኣሎ። ናይጀርያ፣ ናይ ነዳዲ ሃገር ናይ ኣፍሪካ ማለት እዩ። ኣንከር ስቴት እዩ እዚ እውን። ናይ ኢትዮጵያ ነይሩ ቀደም ኣንከር ስቴት፣ ሕጂ ድማ ብምዕራብ ኣፍሪካ ድማ ኣልጀርያ እዩ። ኩለን እተን ናይ ኣሜሪካ ኣንከር ስቴትስ ናብ ብሪክስ ኣትየን ኣለዋ። ዘገርም እዩ። ሳውት ኣፍሪካ፣ እቲ ናይ ደቡብ ኣፍሪካ ኣንከር ናይ ኣሜሪካ ዝነበረ እዩ፣ ከም መልሕቕ ዝጥቀምሉ ዝነበሩ፣ ቀደም ኣብ ብሪክስ ኣትዩ። ግብፂ ናይ ሰሜን ኣንከር እዩ ነይሩ፣ ናብ ብሪክስ ኣትዩ። ኢትዮጵያ ናይ ምብራቕ እዩ ነይሩ፣ ናብ ብሪክስ ኣትዩ። ናይጀርያ ተሪፉ ነይሩ፣ ናይጀርያ ድማ ፓርትነር ኮይኑ ኣሎ። ታይላንድ ድማ ሓደ ብዙሕ ህዝቢ ዘለዎ ሃገር ኤስያ እዩ። ቱርኪ፣ ቱርኪ is a big shock። ናይ ቱርኪ መደብ ኣለኒ። ቱርኪ ኣካል ናይ ኔቶ ናብ EU ክኣቱ ንዓመታት ሓቲቱ ዘይሰለጠ ሃገር ዝነበረት እያ። ኡጋንዳ ካብ ኣፍሪካ ድማ፣ ስለዚ ካብ ኣፍሪካ ኣልጀርያን ኡጋንዳ ንርኢ ኣለና። ኡጋንዳ ፓርትነር ኮይና ኣላ። ኡዝበኪስታን ዝበሃል ሃገር ኣሎ። ከምኡ ድማ ቪየትናም፣ ቪየትናም እውን ዓብዪ ቁጠባ እናዓበየ ዝመፅእ ዘሎ ጎረቤቱ ንቻይና እዩ። እዚ ከዓ ልዑል ኣገዳስነት ዘለወን ሃገራት ብቁጠባ ነቲ ብሪክስ ዝበሃል ናብ ዝለዓለ ደረጃ ከደይብዎ ዝኽእሉ ሜምበርስ ኢና ንርኢ ዘለና። ስለዚ 22 ሃገራት ኮይኖም ኣለዉ። ዋላ ሙሉእ ብሙሉእ ኣባላት ዘይኮኑን ከም ፓርትነር ናይ ብሪክስ ማለት እቲ ፖሊሲታት ናቶም ብቐረባ ምስ ብሪክስ ክሰርሕ ዝኽእል ንብሪክስ ኣሚኖም ስለ ዝኣትዉ ዘለዉ እዩ። እዚ ነብሱ ዝኸኣለ መስተንክር ዝኾነ ኩነታት ኢና ንርኢ ዘለና። ሓንቲ ኣርእስቲ ክበኩም እየ፣ ድሕሪኡ ናብቲ ናይ ዞባና ክንመጽእ ኢና። Russian President Vladimir Putin has hailed what he's calling a new multipolar world order after welcoming world leaders to the BRICS summit, their first bilateral NATO member to join the BRICS club. Well, another leader making the trip to Russia for the BRICS summit is Turkey's President Recep Tayyip Erdogan. His country is seeking to become the first NATO member to join the BRICS club, which likes to see itself as a counterweight to the West. DW correspondent Yulia Han has more on Turkey's ambitions. Turkish President Erdogan is trying to forge new ties beyond ሶሪ፣ ይቕረታ፣ ኣብ ሚት ጸኒሐ። እዚ ናይ ቱርኪ ናብ ብሪክስ ምምጽኣ ድማ ሓደ ካብቲ ዘጉርዕ ጉዳይ ኮይንዎም ኣሎ ንኤውሮጳ። እዚ ናይ ኤውሮጳን ንኣሜሪካን ኣካል ናይ ኔቶ ዝኾነት ሃገር፣ እሞ ከምዚ ኤውሮጳ ልዑል ስትራተጂካዊ ኣቀማምጣን ቦታን ዘለዋ፣ ኣብ ሰራዊት ናይ ኔቶ ድማ ካልኣይ ዝዓበየ ሰራዊት ዘለዋ ቱርኪ ናብ ራሻ ከይዳ ኣጊዶማ ዘለዉ ኤውሮጳን ገለመለን ከነጽልዋ ዝፍትኑ ዘሎ ገዲፉ ናብ ራሻ ከይዱ ኣብዚ ብሪክስ ንክኣቱ ሓቲቱ ካብተን 12 ሜምበር ካንትሪስ፣ 13 ሜምበር ካንትሪስ ተባሂለን ዘለዋ ካብኣተን ፓርትነር ኮይኑ ኣትዩ ኣሎ ማለት እዩ። ሜምበር ዘይኮነ ፓርትነር ኮይኖም ኣሎ ማለት እዩ። ስለዚ እዚ ንባዕሉ ነቲ ኤውሮፓን ኣሜሪካን ነውፂ ፈጢሩ ዘሎ ኩነታት ኢና ንርኢ ዘለና። ባይ ዘ ወይ ኤርዶዋን ካብቲ ዓዲ ወፂኡ ካብ ቱርኪ ከይዱ ናብ ራሻ ወሪዱ ኣብቲ ኮንፈረንስ ክሳተፍ ከሎ ልክዕ ንሱ ዝዛረበላ ሰዓት ዝነበረት ኢሎም ኣብ ቱርኪ ግብረ ሽበራዊ መጥቃዕቲ ተኻይዱ። እዚ ንባዕሉ ትርጉም ዘለዎ እዩ። ንኤርዶዋን መጠንቀቕታ ምሃብ ምዃኑ እዩ ዝንገር ዘሎ። ንብዙሓት ሃገራት ከምኡ ሽግራት ከጋጥሞም ከም ዝኽእል፣ ብዙሕ ዕንቅፋት ከጋጥም ከም ዝኽእል ናብ ብሪክስ ክትከይድ ከለኻ ሓደ መርኣያ ናቱ እሱ ከም ዝነበረ እዮም ዝነግሩ ዘለዉ። ስለዚ ዘገርም ኩነታት ኢና ንርኢ ዘለና። His traditional Western allies. For some time now, he has shown interest in joining BRICS. The bloc led by Russia and China includes some of the largest emerging economies and views itself as a counterweight to the Western-led global order. Of BRICS. His Excellency, Mr. Ankara's ties with its Western allies are often strained. Erdogan has sought to ከምዚ ንሪኦ ዘለና ኣንካራ ወይ እውን ኤርዶዋን ንኤውሮጳውያን ወይ ከዓ ነዚ ምዕራባዊ ዓለም ጎል ይእትይዎ ከም ዘሎ፣ መብዛሕትኡ ግዜ ካብ ክልቲኡ ክበልዕ ዝፍትን፣ ንፖለቲካ ዋላ እኳ ሕማቕ ምልክት ናይ ፖለቲካ እንተተቆፅረ፣ ንሃገሩ ግን ኩሉ ግዜ ብየማንን ፀጋምን እናኣተወ ከርብሕ ዝፍትን እንተሎ ቀዳማይ ፖለቲከኛ ኤርዶዋን ምዃኑ እዩ ዝፍለጥ። ስለዚ ነቶም ምዕራባውያን ከይገደፈ ናብታ ትዕምር ዘላ ጓይላ ዝረኣያ ሕጂ ድማ ናብ ምብራቕ ገፁ ብምኻድ፣ ብፍላይ ምስ ቻይናን ምስ ራሽያን ዓቢ ንግዲ ስለ ዘለዎ፣ ነዚ ኩናት ድማ ብዝያዳ ዝጥቀመሉ ዘሎ ቱርኪ ስለ ዝኾነ፣ ኣብዚ ኩነታት እውን ክረብሕ ንሪኦ ኣለና። ኣሜሪካን ኤውሮጳን ኔቶን ድማ ነዚ ኩነታት እዚ ብኣንክሮ ይጥምትዎ ከም ዘለዉ እዩ ዝንገር። ስለዚ እዚ ጉዳይ እዚ ሓደ ካብቲ መዛረቢ ኣርእስቲ ኮይኑ ዘሎ እዩ። So much about this። ናባና ንመለስ ሕጂ ንቀርኒ ኣፍሪካ። ካብ ኣፍሪካ ኣብዚ እዋን እዚ ክልተ መራሕቲ ከይዶም ከም ዘለዉ ናብ ብሪክስ፣ ናይ ኢትዮጵያን ኣብይ ኣሕመድ ቀጥታዊ ርክብ ምስ ፑቲን ከም ዝገበረ እስከ ንረኣዮ እንታይ ገለ ካብቲ ዝተባህልዎ። ኦኬ። Minister, I am glad to see you once again. Ethiopia joining BRICS is an important step and yet another confirmation of your country's authority on the international arena. We will continue promoting Ethiopia's integration into the group. Last year, we celebrated the 125th anniversary of the diplomatic relations. ስለዚ እንታይ ይብሎ ኣሎ? ኢትዮጵያ ናብ ብሪክስ ምእታዋ ሓደ ካብቲ መርኣያ ናይቲ ኢትዮጵያ ትገብሮ ዘላ ግስጋሴ ዘንፀባርቕ ምዃኑን፣ ዝሓለፈ ዓመት ሓደ ዓብዪ ዲፕሎማሲ ናይ ኢትዮጵያን ናይ ራሽያን ንዓመታት ዘቑፀረ ምዃኑን፣ ኣብዚ እዋን እዚ ድማ ዕምቆት ናይቲ ዝምድንኦም እናደልደለ ይኸይድ ከም ዘሎን እዩ ዝነግር ዘሎ። ኣብዚኣ ዘረባ እዚኣ መብዛሕትኡ ኤርትራዊ እንታይ ይፅበ ይኸውን? ፅንሕ ኢለ ኣብቲ ልብኹም ዘሎ ትፅቢታት ይርድኣኒ እዩ፣ ግን ሓንሳብ ፅንሑ፣ ፅቡቅ ጌርና ክንርድኦ ኢና። Which are founded on a rich history and many years of traditions of friendship, mutual respect, cultural closeness of our people. In the previous years, we have built up political dialogue, establishing good cooperation between ministries and agencies. Our country's positions on the majority of global and regional issues are quite similar. We appreciate Ethiopia's support for the majority of Russia's initiatives at the United Nations. Russia pays special attention to the development of its relations with the countries of the African continent. ኢትዮጵያን ራሻን ፅቡቅ ዝኾነ ዝምድና ከም ዘለወን፣ ኣብ መብዛሕትኡ ናይ ወፃኢ ፖሊሲ እውን ዝገራጮ ኣካይዳ ከም ዘይብለንን፣ ስለዚ ኣብ መብዛሕትኡ ተመሳሳልነት ዘለዎ ፖሊሲ ከም ዘለወንን፣ ታሪኻዊ ምትእስሳር፣ ባህላዊ ምትእስሳር ከም ዘለወን እዘን ክልቲአን ሃገራት እዩ ዝነግር ዘሎ። ጥንቁቕ ዘረባ እዩ ዝዛረብ ዘሎ። ስለምንታይ ምዃኑ ድማ ክነግረኩም እዩ። We implement the agreements reached during the second Russia-Africa summit in Saint Petersburg. We're expecting to see the new head of the Ethiopian Foreign Ministry at the upcoming Russia-Africa First Ministerial Conference in November in Sochi, in Russia. The chair of the Russian Federation Council, Madam Matvienko, is ready to visit Addis Ababa in the upcoming months. We see growing trade volume, which still remains modest in absolute values, but still we see good dynamics in our trade. As of 2023, we have seen a 65% increase of the trade volume, and if we maintain this dynamic in the future, this would be a good signal, especially since the overall volume is still far from optimal. We would ንግዲ ኣብ መንጎ ክልቲአን ሃገራት፣ ዲፕሎማስያዊ መልእኽቲ ናይ ራሻ ናብ ኣዲስ ኣበባ ከይድ ምዃኑን ኣብ ዝመፅእ ዘሎ ወርሒ ዝግበር ነቲ ራሻ ኣፍሪካ ሰሚት ንመዳለዊ ዝኸውን ናይ ሚኒስተርስ እውን ሓድሽ ሚኒስተር ጉዳያት ወፃኢ ናይ ኢትዮጵያ ናብዚ ክመፅእ እሞ ክንረኽቦ ተስፋ ንገብር ኢሉ። ብምቕፃል ንግዲ ኣብ መንጎ ክልቲአን ሃገራት ዋላ እኳ ብፐርሰንተጅ ፅቡቕ እናወሰኸ ዝኸይድ እንተሎ፣ ካብ ዘለዎ ንላዕሊ ክኸደሉ ዝኽእል መንገዲ ክንፈጥር ክንክእል ኣለና ብምባል፣ ፑቲን ሓደ ካብቶም ንነፍሲ ወከፍ ዲቴይል ናይ ሃገሩ ኣዕሚቑ ዝፈልጥ ምዃኑ ከም መራሒ ዝንገረሉ። ስለዚ ምስ ዝኾነት ይኹን ሃገር ዘሎ ጉዕዞ ናቱ፣ ንግዲ ናቱ ከመይ ይኸይድ ኣሎ፣ ኩሉ ግዜ ብጭቡጥ ነገር፣ ስታቲስቲካሊ፣ ዘረባ ናቱ ኩሉ ግዜ ብስታቲስቲክስ ኮሬክት ዝኾነ ሓበሬታ ሒዙ ዝንቀሳቐስ እዩ። Very detail oriented። ሓንቲ ዶኩመንታሪ ጀርመናውያን ብዛዕባኡ ዝገበርዋ ኣላ፣ ምናልባት ክትሪእዋ ትኽእሉ ኢኹም። ፑቲን ብጣዕሚ ዘደንቕ ኢንተሊጀንስ ዘለዎ ሰብ ምዃኑ፣ ብቐሊሉ ምስ ፑቲን ዲል ክትገብር ከለኻ ኣዚኻ ተዳሊኻ ክትመፅእ ኣለካ። ፕሬዚደንት እዩ፣ ኩሉ ነገር ይፈልጥ ማለት ኣይኮነን ኢሎምካ፣ ግን ብዛዕባ ነዳዲ ክዛረብ ተኮይኑ ሾክ ዝገብረካ ዲቴይልስ ፈሊጡ እዩ ዝመፅእ። ብዛዕባ ገለ፣ ስለዚ ዕምቆት ዘለዎ ነገራት ፈሊጡ ተዳልዩ ዝመፅእ ሰብ ምዃኑ እዮም ዝነግርዎ። ስለዚ ኣብዚ እውን ሕጂ ንኣቢይ ኣሕመድ የገርሞ ከም ዘለዉ ንርኢ ኣለና። ብሓፈሻ ንእሽተይ ስማዓዮ ናተይ ፊድባክ። Like to expand our cooperation in healthcare, scientific research. The Russian Consumer Agency is ready to provide a laboratory for our Ethiopian colleagues to make sure they can work together on various projects. We work in this format, we transfer the equipment and provide professional training. We provide assistance through international organizations as well. We pay special attention to the cultural and humanitarian links. Since the 1960s, over 20,000 Ethiopian citizens have received their degrees in Russia. Currently, we have about 200 students from Ethiopia. ሕጂ እንታይ እዩ ኣብዚ ኩነታት ንሪኦ ዘለና? ናይ ብሓቂ ኣገራሚ ወይ ኣገዳሲ ርክብ እዩ እዚ። ብቐሊሉ ኣነኣኢስካ ትሪኦ ርክብ እውን ኣይኮነን። ምክንያቱ ቭላድሚር ፑቲን is one of the important leaders ኣብ ዓለምና ኣብዚ እዋን እዚ። ስለዚ እዚ ርክብ ናይዚኦም ክልቲኦም ድማ ብቐሊሉ ብዙሕ ትርጉም ዘይብሉ እዩ፣ ገለገለ ኢልካ ኣነኣኢስካ ትሪኦ ነገር ከም ዘይኮነ ምግንዛብ ኣገዳስነት ኣለዎ። By the way፣ ሕጂ ኣብዚ ብፍላይ ከም ኤርትራውያን ክንሪኦ ከለና እቲ ርክብ ኣብ መንጎ እዚአን ሃገራት ዘሎ እንታይ ትርጉም ክህልዎ ይኽእል ወይ እውን ናበይ ገፁ ክምዕብል ይኽእል ንዝብል ኩሉ ግዜ ጥንቃቐ ዘድልዮ ነገር ምዃኑ ንፈልጥ ኢና። ራሻ ወይ ፑቲን ምስ ኣብይ ኣሕመድ ክራኸብ ከሎ፣ ኣብይ ኣሕመድ ኣብዚ እዋን እዚ ምስ ፋኖ ኣብ ብርቱዕ ዝኾነ ኩናት ኣሎ፣ ምስ ሶማልያ ኣብ ወጥሪ ኣሎ፣ ከምኡ ድማ ምስ ግብፂ ኣብ ምስሕሓብ እዩ ዘሎ። ናብ ኤርትራ ድማ ዝኾነ ክገብር ይኽእል እዩ ዝብል እውን ገለገለ ሰባት ይትንትንዎ እዮም። ኣብዚ ኣኼባ እዚ ግን ንሱ ጥራይ ኣይኮነን ተሳቲፉ ዘሎ፣ ግብፂ ትበሃል ኣላ። ቭላድሚር ፑቲን ድማ ኣዝዩ ጥንቁቕ እዩ ነይሩ እንታይ ይዛረብ ኣሎ። ምክንያቱ ዝኾነ ይኹን ናይ ሚሊታሪ ድዩ ናይ ገለመለ ሓገዝ ንኣቢ ክህብ ከም ዘይክእል ርግፀኛ ኮይንና ክንዛረብ ንኽእል። ስለምንታይ? ኣብ ጎኑ ናይ ግብፂ ድማ ስለ ዘሎ። ስለዚ ኣብ መንጎ ግብፅን ኢትዮጵያን ባላንሲንግ ኣክት ክገብር ክኽእል ኣለዎ። ካብ ንግዲ ንቁጠባ ክልቲኦም ማዕረ እዮም ንዑ። ስለዚ ፀገም ዝበሃል የብሉን፣ ብዝኾነ ክነግድ ይኽእል እዩ። ኣብ ወታደራዊ ካልእ ስትራቴጂካዊ ምንቅስቃሳት ግን ምስ ግብፂ ብቐጥታ ከባእሶ ዝኽእል ነጥቢ ስለ ዝኾነ፣ ምስ ቱርኪ ድማ ሕጂ ዝመፅእ ዘሎ ኣብ ሶማልያ ዓብዪ ኢንተረስት ዘለዎ፣ ስለዚ ልዑል ጥንቃቐ ዘለዎ እዩ። ገለገለ ኤርትራውያን ናልካ ፑቲን ሕጂ ከዓ ምስ ኣቢ ተራኺቡ ገለመለ ነዚኦም ከምቲ ሕብረት ሶቪየት ቀደም ዝሓገዝዎም ክሕግዝዎም ይኽእሉ እዮም። ሓንቲ ካብተን ተገርም ምንቅስቃስ ናይ መንግስቲ ኤርትራ ገይርዋ ዘሎ ምስ ግብፂ ዝገበራ ዝበልኩኹም ብከምዚያ፣ ዝኾነት ይኹን ሃገር ምስ ኢትዮጵያ ትገብሮ ዲልስ፣ ቻይና ድዩ ራሻ ድዩ፣ ንኣብነት ሕማቕ ከይስምዓኩም እቲ ሓቂ ክነግረኩም እየ። ኣብ መንጎ ኤርትራን ኢትዮጵያን ሒዝካ መፂኻ ንቻይና ወይ ንራሻ እንድሕር ሂብካዮም መብዛሕትኡ ግዜ ንኢትዮጵያ እዮም ክመርፁ። ስለምንታይ? ልዕሊ 120 ሚልዮን ዘሎ ዕዳጋ እዩ። Just as simple as that። ዓቢ ዕዳጋ ተመራፂ ስለ ዝኾነ፣ ዋላ ኤርትራ ስትራቴጂካዊ ኣቀማምጣ ዘለዋ እንተኾነት ግን ጅቡቲ ኣላቶም፣ ብኔው ድማ ሱዳን ኣለዎም፣ ምስ ግብፂ ድማ ስለ ዝሰርሑ ዘለዉ ናይ ኤርትራ ምህላውን ዘይምህላውን ስትራቴጂካዊ ኣገዳስነት ክሳዕ ክንዱ ፅልዋ ክገብረሎም ዝኽእል ኣይኮነን። ኣብ ኤርትራ ቦታ እንተለዎም ፅቡቕ እዩ፣ ግን ብካልእ ኮምፐንሴት ክገብሩ ይኽእሉ እዮም። ኢትዮጵያ ግን ተመራፂት እያ ንዓታቶም። ንሓንቲ ሃገር ግን ኣላ ክንዲ ምንታይ ንኢትዮጵያ ዓባይ ድያ ዓባይን ግብፂ ንኢትዮጵያ ክወሃብ ዝኽእል ወታደራዊ ሓገዝ ኩሉ ግዜ ስግኣት እዩ ዝፈጥረሎም። ምክንያቱ ሓያል ኢትዮጵያ ማለት ንዓታቶም ንጥፍኣቶም መሳርሒ ክኸውን ከም ዝኽእል ስለ ዝርድኦም። ስለዚ እቲ ፀገም እንታይ እዩ? ናይ ኢትዮጵያ ዝኾነ ይኹን ወታደራዊ ገለመለ ክትረኽቦ ትኽእል ካብ ኤርትራ ንላዕሊ ትቆፃፀሮ ሃገር እንተለት ግብፂ እያ መብዛሕትኡ ግዜ። ኦፍ ኮርስ ንግብፂ ፈሪሆም እዚ ይገብሩን እዮም ክብለካ ኣይክእልን እየ። ይህብዋ እዮም ንኢትዮጵያ ብዙሕ ሓገዝ ኣለዋ እዩ። ብሓፈሻ ግን እቲ ኤርትራ ምስ ግብፂ ትገብሮ ዘላ ዲል ነቲ ኢትዮጵያ ክትገብሮ ትኽእል ኒውትራላይዝ ወይ እውን ባላንስ ንምግባር ክሕግዝ ዝኽእል መስርሕ እንተሎ ንሱ እዩ። እንታይ ኢና ኢልና ነርና ኣብ ካልእ? ግብፂ ኢትዮጵያ ሓያል ንኸይትኸውን፣ ወታደራዊ ዓቕሚ ናታ መሊሱ ንኸይብርትዕ፣ ብቁጠባ ዓንተር ኮይና ንብሙሉእ እቲ ከባቢ እንተተቆፃፂራቶ ንግብፂ ነብሰ ቅትለት እውን ክኸውን ስለ ዝኽእል፣ ምክንያቱ ካልእ ዲጋታት እውን ክትሰርሕ ስለ ትኽእል ኣብቲ ቦታ እቲ በዚ ጥራይ ጠጠው ክትብል ትኽእል እያ ዝብል እምነት የብሎምን። በዚ ኮይኑ በቲ ግን ራሽያን ቻይናን ራሽያን ኢትዮጵያን ፅቡቕ ዝኾነ ዝምድና ክገብሩ ነቲ ዞባና እውን ሕማቕ ኣይኮነን፣ ንግዲ ክገብሩ ፀገም ኣይኮነን። There is no problem ኣብዚ ከምዚ ነገራት ኣነኣኢስካ ኣቃሊልካ ክትሪኦ የብልካን። By the way መንግስቲ ኤርትራ ነዚ ፅቡቕ ገይሩ እዩ ዝፈልጦ፣ ፅቡቕ ገይሩ እዩ ዝርድኦ። ስለምንታይ ክስቶ ምስ ክስቶ ተባኢሱ ዝብል ከማን ኣብ ካልኩሌሽን ናቱ የለን። መብዛሕትኡ ግዜ ናቶም ስትራተጂ እምበር ፀላእቶም ምስ መን ተራኺቦም ዘገድሶም ኣይኮኑን። መብዛሕትኦም ኢትዮጵያውያን እዮም ናይ ኮንፊደንስ ፀገም ስለ ዘለዎም ነፍሲ ወከፍ ኤርትራ ዝገበረቶ ከፀልሎም ዝደሊ እምበር ብወገን ኤርትራ ዝኾነ ንከምኡታት ሪኣክሽን ዝገብር ኣካይዳ እውን የብሎምን። ስለዚ ሓደ ካብቲ ልዑል ኣገዳስነት ዘለዎ ነገር ከነስተብህለሉን ብስፍሓት ክንርድኦን ዘለና ጉዳይ ድማ እዩ ነይሩ እዚ። ኦፍ ኮርስ እዚ ዋዕላ እዚ ብዙሕ ኣቓልቦ ዘለዎ ብዙሕ ኣገዳስነት ዘለዎ እዩ ኮይኑ ዘሎ። ካብኡ ወፃኢ ግን ኣብቲ ዞባና ብዙሕ ነገራት ዝፍፀም ነገራት ኣሎ። እዚኣቶም ከ እንታይ እዮም? ብፍላይ ብወገን ትግራይ ዝግበር ዘሎ ብዙሕ እንዲ ዘሎ ሓደ ካብኡ ቅድሚ ናብኡ ምኻድና ኣብ መንጎ ኢትዮጵያን ሶማልያን ዘሎ ጉዳይ ረዩ። መንግስቲ ናይ ሶማልያ ንኢትዮጵያ ናብ ዝመፅእ ዘሎ ዓመት ከም ዓቃብ ሰላም ኮይና ናብ ሶማል ከይትመፅእ ብዝተኻለ መጠን ክትእለ ከም ዘለዋ ይፅዕር ኣሎ። ኢትዮጵያ ድማ ክትወፅእ ትደሊ የላን። ምክንያቱ ሚልዮናት እያ ትኽፈለሉ። ካብዚ ሚልዮናት ዝኽፈሉሉ ኣብ ገንዘብ ኣብ ዝደልየሉ ዘሎ ገለ ካብቲ ዝረኽቦ ዝነበረ ኣታዊ ጠጠው ክብለሉ ይደልን እዩ። ስለዚ ኣብ መንጎኦም ዘሎ ህልኽ ንበይኑ እዩ። ሶማልያ ግን ኣብ ሃገራ ዝኣቱ ዝኾነ ይኹን ናይ UN ይኹን ናይ ሕብረት ኣፍሪቃ ሓይሊ ብዘይ ፍቓድ ብዘይ ድሌት ናይ ሶማልያ ክኸውን ከም ዘይብሉ ኣትሪሮም ይዛረቡ ኣለዉ። እቲ ዘገርም ኩነታት እንታይ እዩ ኣብዚ ፈሊጥኩም ኣለኹም? ናብ ሃገርካሲ ብዘይ ድሌትካ UN ክንእትወልካ ኢና ክብሉካ ከለዉ ስለምንታይ ከም ኣጋጢሙ ኢኻ ክትብል ዘለካ? ቢኮዝ ሶማልያ ድኽምቲ ስለ ዝኾነት። ድኹም እንድሕር ኮይንካ ኮመን ሰንስ ዘይኮነ ወይ እውን ካብ ክውንነት ወፃኢ ነገራት ኣብ ዓድኻ ኣብ ሃገርካ ንኸጋጥም ዝከላኸለልካ የለን። ኣብ ሃገርካ ንዝኣቱ ሓይሊ ሲ ኣይደልን እየ ክትብል መሰል ኣብ ዘይብልካ ደረጃ ክትወድቕ ከለኻ ከም ሶማል ድሌቶም ገብሩኻ ድሕር ከም ዘይብሎምን። ስለዚ ንኢትዮጵያ ንስኻትኩም ባይ ዘ ወይ ሓድሽ ዓቢ ክሲ ገይሮምሎም ኣለዎ። እዚ ኣብ ዝሓለፈ እዋን ናይ ኣልሸባብ እናሓየለ ዝመፁ ዘሎ ምትእትታው ወይ እውን ደገፍ ናይ ሰራዊት ናይ ኢትዮጵያ ከም ዘለዎ፣ ስለዚ ሰራዊት ናይ ኢትዮጵያ ንርግኣትን ሰላምን ናይ ሶማልያ ኣሉታዊ ኣስተዋፅኦ ስለ ዘሎ ኣብ ዝቕፅል ዓመት ብዝኾነ ይኹን መልክዕ ኣብቲ ሃገር ክኣቱ ከም ዘይብሉ፣ ንሱ ድማ ብግብፂ ክትክእዎ ከም ዝደልዩን እዩ ዝንገር ዘሎ። So in general ኣብ መንጎ ኢትዮጵያን ሶማልያን ዘሎ ኩነታት እናነሃረ እምበር እናዝሓለ ኣይኮነን ዝኸይድ ዘሎ። ኤርትራ ምስ ሶማልያ ምስ ግብፂ ተገይሩ ዘሎ ኩነታት፣ ግብፂ ምስ ሶማልያ ዘለዋ፣ ቱርኪ ምስ ሶማልያ ዘለዋ መመሊሱ እናሓየለ ዝኸይድ ዘሎ ኩነታት ንርኢ ኣለና። ኣቢይ ኣሕመድ ድማ ስቲል ብሬክ ስሩ ኣገዳሲ ዝኾነ ነቲ ዘሎ ኩነታት ክቕይረሉ ዝኽእል ዝኾነ ይኹን መፍትሒ ይርአ የለን። ናብ ብሪክስ ከይዱ ኣሎ፣ ገለ ኢንቨስትመንት ይረክብ ኸውን፣ ግን ካብ ወፃኢ ግን ዝኾነ ይኹን ፋንዳሜንታል ነቲ ፖለቲካ ናይቲ ሃገር ክዕሪ ዝኽእል ኩነታት ክሳብ ሕጂ ዝረኣናዮ ወይ ዝሰማዕናዮ የብልናን። ምናልባት ምስዚ ኩነታት እዚ ትኸይድ ሓንቲ ናይ ኣወል ስዒድ ቪድዮ ነይራ፣ እስከ ንስማዓያ። ግዜ እቲ ፈታዊና ዝጸንሐ ኣብይ ኣሕመድን ማዕከን ዜና ኣልማያዲንን ወዝቢ ብዛዕባ ባሕርን ወደብን ኤርትራ ብዝተፈላለየ ኩርናዕ ንምንታይ እዮም ድቦላ ወዲቖምና ዶ በልካ? ሓዝ ወዲ ሓወቦይ። ብዛዕባ ባሕሪ ንኣብይ ፈረንሳ ኣማኺራትኒ ዝብሎ ሓደ ጉዳይ ሒዙ ኣብ ሓደ ቦታ ምስ ሓደ ሰብ ተራኺቡ ነይሩ። ትህውትት ኣለኻ ምስ ተባህለ እዛ ዝደልይዋ ጸወታ ክትመዓራረየሎም ምዕራብ ካልእ ጽሕፍቲ ከዳልውሉ ነይርዎም። ኣዳልዮምሉ ድማ። ከይመኸረን ከይመርመረን ንካቢኔን ንሚድያን ዱብ ኣቢሉሎም። እመኑኒ፣ ልዕሊ እቶም ካቢኔ ብዛዕባ እታ ጉዳይ ሻዕብያ ገለ ክብል ምዃኑ ገሚቶሞ ነይሮም። ስለዚ ድማ እዩ ብወገን ኤርትራ ዝወሃቦ መልሲ ካብ ክልተ መስመር ዘይበዝሕ ክኸውን ዝተመርጸ። ስለዚ እቲ ቀዳማይ ሚኒስተር እታ ብዛዕባ ባሕሪ ዝተዛረባ ከምታ ንኣልማያዲን ጽሒፎም ዝሃብዋ እሞ እቲ ጋዜጠኛ ዘንበባ፣ ኣብይ ድማ ምስ ኣንበባ እዩ ክሰርሓላ ጀሚሩ እምበር ምስ ሰርሐላ ኣይኮነን ኣንቢብዋ። ብኸምኡ ድማ እዮም ኤሊት ኢትዮጵያ ገሊኦም ከዕርይዋ፣ ገሊኦም ዋላ ኣፍቀርትና ዝጸንሑ ነታ ቀለበታ ዝፈትሓ F1 መደርበይ ስኢኖምላ ኣብ ፍጹም ደንበርበር ተጸሚዶም ዘለዉ። ዋላ ምስ ምክትሉ ከም ዘይተማኸረላ እዚ ዝመለቐ ቪድዮ ተመልከት። ከዓሰብ ዓሰብ ሄደ። So ብሓፈሻ እቲ ኩነታት ንሪኦ ዘለና ገለ መተንብሂ ናይቲ ዝነበረ ኣብቲ እዋኑ ኣገዳሲ ሓበሬታ ዝነበረ እዩ። ሕጂ ናብቲ ናይ ትግራይ መዓት ሓሸውየ ዘሎ ናብኡ ንስገር። በዚ ንጀምር መጀመርያ ዝብልዎ ዘለዉ ኣብ መንጎ ጌታቸው ረዳን ኣብ መንጎ ህወሓት ዝፍጠር ዘሎ ኩነታት ነብሱ ዝኸኣለ ዲቕ ዝበለ ድራማ እንድዩ። በዚ ተታሓዘት ምሩኻት ብዙሓት እዮም ነይሮምና። ፕሪቶርያ ቅድሚ ምፍራሙ ብርክት ዝበሉ ሰዲድና ነርና። ምክንያቱም ኣብ ዝተመሊሶም ኣብ ሰሜን እዝ ዝተፈጠረ ነገር ነይሩ። ኣብ ኢድና ዝነበሩ ሰባት ምስ ለቐቕናዮም ኢሚድየትሊ መፂኦም ልዕሊ ህዝቢ ትግራይ ዝፈፀምዎ ግፍዒ ይፍለጥ። ሶ እዚ ነገር እዚ ክድገም ይብሉ። ሽዑ ዝነበረ ኩነታት ምናልባት ናብ በረኻ እውን ክንወፅእ ኢና ዝብል ነገር ስለ ዝነበረ ምልቃቕ ውሳነ ተወሲኑ ብዙሓት ከይዶም እዮም። ድሕሪኡ 447 ከባቢ ዝነበሩ ተሪፎም። እዚኦም ዝተወሰኑ መኮንናት። ጌታቸው ረዳ ስንብት እርግጥ እየሆነ ነው። ማን ነው የሚተካው ጌታቸውን? ደብረ ጽዮን ወይንስ ሌላ ሰው? ደብረ ጽዮን አይደለም። የትግራይ ክልል ጊዜያዊ አስተዳደር ፕሬዚዳንት ጌታቸው ረዳ ኑሮውን በሸራተን አዲስ አበባ አድርጎ እንደቀጠለ ነው። ከዚህ ቀደም ይኖር የነበረው በስካይላይት ነው። ትግራይን እያስተዳደረ የሚገኘው እንግዲህ ከአዲስ አበባ ሸራተን ሆቴል ነው። አንዳንድ ጊዜ ፖለቲካሊ ካብ ትግራይ ውፅእ እዩ። ፖለቲካሊ ስፒኪንግ ኣብ ትግራይ የለን። ተንሳፊፉ ኢለ ኣብ ሰማይ እዩ ዘሎ። ቨርቹዋሊ ብዙም እዩ ትግራይ ዳርጋ ዝመርሕ ዘሎ። ብቴሌፎን ሸራተን ኮይንካ፣ ኣብ ቤተ መንግስቲ ኮይኑ፣ ኣብ ስካይላይት ኮይኑ፣ ኣብ ዝኾነ ብቴክስት ሜሴጅ ግዛዕ ምዛዕ ፖለቲካሊ የለን ካብ ትግራይ። ፖለቲካሊ የለን ማለት ብህይወት ኣሎ ጌታቸው። ፖለቲካ ኣብ ትግራይ ግን የለን። ናይ መን ኮንስቲቱዌንሲ ገይሩ ትግራይ የመሓድር ኣሎ ሲ። ቨርቹዋሊ ትግራይ ከተመሓድሮ ትኽእል ኢኻ። ኣይተመሓድሮን እኮ። ንህልኽ ኢልካ፣ ምስ ደብረፅዮን ተሃላሊኽካ፣ ምስ ኣለም ዝበሃል ተሃላሊኽካ፣ በቃ ኣነ እየ ኣይወርድን እየ እምቢ እናበልካ ትሓድር ክትውዕል ትኽእል ኢኻ። ፖለቲካሊ ግን you are dead፣ ሞይትካ ኢኻ። ብህይወት የለኻን። ብህይወት ፊዚካሊ ኣለኻ፣ ግን ብፖለቲካ ቋንቋ ኣብ ናይ ትግራይ ፖለቲካ you are out። ማለት ምርር ዝበለ ቋንቋ ኸውን ግን you are out። ንመን ሒዝካ እዩ እሞ? ረእዮ እንዶ። ኣብቲ መሬት ዝኒሆ ኩነታት እንዶ ረእዮ። መጀመሪኡ ጌጋ ክትኸድ ተለኻ ጌጋ እዩ ዝበለካ ብዙሕ ሰብ ነይሩ። ገሊእኻ ኣዕሩኽትኻ እውን ምናልባት ገሊኦም እውን ጌጋ እዩ ዝብልዎ ብዙሓት ነይሮም፣ ኣይሰምዕን ነይሩ። ምክንያቱ ለኣኺኻ ኣደኖ ኣብይ ከምዚ ገይሩ እንተለኺኡ እኳ እንታይ ከም ዝመሓላልፍ ኣይፈልጥን። ናይ ብሓቂ ናይ ጌታቸው እንታይ ፀገሙ ሕዚ ኣብቲ በረኻ ናሃለዉ ኣብቲ 2 ዓመት ነበረ ፅንቅቕ ኣቢሉ ኩለን ወሪርወን እዩ ተነእማን። ኣገነስ ኣብይ፣ ኣገነስ ባጫ፣ ኣገነስ ዝኾነ ነገር ኣብ ትግራይ ኩለን ፅንቅቕ ኣቢልወን እዩ። ክንዲ ጌታቸው እቲ ሓደ ወሃቢ ቃል እውን ስለ ዝነበረ እዩ። ካብ ወሃቢ ቃል ንላዕሊ ግን ክዛረቦን ክዝረቦን ዘይዝረብን እውን ኩለን ወሪርወን እዩ። ሕዚ ድማ ሙሉእ ብሙሉእ 100 ብ100 ተቃራኒ ዝነበረ ህይወት ዝነበሮ ከይዱ ድማ ሕዚ ነገራት ምስ ተዓረቑ መቐለ ከርተለ ምስ ጸላእትና እኳ ሰላም ንበሃል ኣለና እዮም መቐለ ትግራይ ከይዱ። ኣዲስ ኣበባ ከይዱ ብዛዕባ ጸላእተ ይሓስብን ካብ ልዕሊ ፈታዊ ኮይኑ ኣክት ዝገብር ኣብ ፕሪቶርያ ከም ተፈራረመ ፓርትነር ዘይኮነ ልዕሊ ፈታዊ ኣድቫይዘር ልዕሊ ለማ መገርሳ ንኣብይ ዝቐረበ ኮይኑ እዩ ፊል ዝገብሮ በቃ ውሽጡ ማለት እዩ። ኣብይ፣ I don't know፣ ከምዚ ገይሩ ድርዝ ድርዝ ወይ ምስ ጨንበጦም እንታይ ከም ዘንኮ ናይ ባዕሉ ኣሰላልፋ ኣቐሚጡ። እንታይ ኢና ንርኢ ዘለና? ጌታቸው ረዳ ቅራፍ በናና ከም ዝረገፀ እዮም ዝዛረብዎ ዘለዉ። ፖለቲካ ናይ ትግራይ በዚ እውን ረእዩ። ጌታቸውስ ሰላም ደላይ ብናተይ ፊርማ እኮ እዩ ከይዱ። ኩሉ እቲ ዝኸደ ፈርም ኢለ እኮ እዩ ከይደ። ኣነ መን ገይረ ይሕተት? ሰላም ዶ ትደሊ ክበሃል? ተገልቢጡ እኮ እኒ ከም ዝበልኩም፣ እቲ ናይ ሱዳን ዝበለኒ እውን ገልቢጡ ኣናባይ። ሽመይ የጥፈአኒ ኣሎ ኢሉ። ኣነ እቲ ናይ መጀመርያ እሞ ንግደፎ፣ ኣብ ጅቡቲ እኮ ፈርም ኢለ እየ ሰደ ጌታቸው። ቅድሚ ፕሪቶርያ ኣብ ጅቡቲ ፈርም። እቶም ሰክሬተሪ ናይ ወፃኢ ጉዳይ ሓላፊ ናይ ኣሜሪካ ብሊንከን ደብዳቤ ልኢኾምልና እዮም። ሽዑ ቅድሚ እታ ናይ ጅቡቲ ናባይን ናብ ጠቅላይ ሚኒስትር ኣብይን ተጠቐሙላ እዛ ግዜ ኢሎም ንሰላም። ዋ፣ ንሕና ሰላም ኢና ንደሊ። ብሓፈሻ ኩሉ እቲ ነገራቶም ሓሸውየ ምዃኑ፣ ሓሸውየ በቃ ዋላ ሓንቲ እቲ ኣብ መንጎኦም ዘሎ ናይ ቆልዑ ፖለቲካ ክትብሎ ትኽእል ኢኻ። ኣብዚ ተቐበሎ ኣይኮን ማለት እዩ። ደብረፅዮን ኣይተቐበሎ፣ እንተዝቕበሎ እንታይ ይኮን ማለት እዩ። እዚ ይመላለስ እዩ። ፌደራል መንግስቲ ጌታቸው፣ by the way፣ ዊርድ እዩ ክትርድእዎ። ፌደራል መንግስቲ ከረክበና እዩ፣ ድሕሪ ወርሒ ክንቕበል ኢና ዝብል ትሰምዑ ኢኹም። ዋ፣ ፌደራል መንግስቲ ከረክበ ይነበሮን ነውሩ እዩ። እዚ ግዜያዊ ምምሕዳር፣ እዚ ግዜያዊ መንግስቲ ስራሕ ወዲኡ ክሰናበት ነይሩ። ትግራይ ኣብ ሳዋ ናይ ኣሜሪካ ወታደራት ነይሮም እዮም። ሽዑ ኤርትራ ናይ ኣሜሪካ የማናይ ኢድ እያ ነይራ። ስምዑ እምበል፣ እዚ ኸዓ ገለ ካብቶም ሓድሽ እቶም ላዕሊ ዘለዉ ጽሉላት እዮም ድሕሪ ኢልና፣ እዚ ኸዓ ሓድሽ ወለዶ ናቶም እዩ። ስምዕዎ በል፣ ኣብ ሳዋ ኸዓ ኣሜሪካ ነይራ የብላ ኣሎ። ሳዋ ዝነበርኩም ጽቡቕ ጌርኩም መልሲ ሃብዎ። ኤርትራ ናይ ኣሜሪካ የማናይ ኢድ እያ ነይራ ብግልጺ። ካብኡ ህወሓት ንምፍንጫሕ ብስትራተጂ ሰሪሖም፣ ምዕራባውያን ብስትራተጂ ብሳይንስ እዮም ሰሪሖም። ህወሓት ንምብታን ስትራተጂ እዮም ሰሪሖም እዩ ዝብል ዘሎ። ስምዕዎ በለ ሕጂ። እቲ ውግእ ኣብ መንጎ ትግራይን ኣሜሪካን ከም ዝኾነ ባዕሎም ኣቐሚጦሞ እኒኦ። ንሳቶም ሰራዊቶም ከዋፍሩ ንክንዲዚኣ ትኸውን ዓዲ ከዋፍሩ ኣይኽእሉን፣ ክዋረዱ ኣይደልዩ። ተላእኽቲ ኮራኹር እናሃለዎም እንታይ ኢሎም፣ ኣሜሪካ ትኣክል ናይ ዓለምና ዓርሒ ዓዲ ናብ ትግራይ ትልእኽ። ኣይኮነን ናባናስ ናብ ማእኸላይ ምብራቕ እውን ናብ ኣውሮፓ እውን ተላእኽቲ እያ ትልእኽ። ስለዚ እቲ ውግእ ኣብ መንጎ ህወሓትን ኣብ መንጎ ኣሜሪካን እዩ። ኣብ መንጎ ናይ ብሓቂ ዝግብኦ እዩ። እዚኦም እዮም እቶም ሓደሽቲ ወለዶ ፖለቲከኛታት ናይቲ ትግራይ ናይቲ ክልል ዝበሃል ዘሎ። እዚ ሕጂ ሲ ኤርትራሲ ምስ ኣሜሪካ፣ ብኣሜሪካ ዶ ኣይኮነትን ከም ሕሱም ትግረፍ ነይራ? ፕራይም ሚኒስተር እቲ መለስ እዩ ከምኡ ገይሩ ንኣሜሪካ ቻለንጅ ዝገብራ። ንዑ ዶ ኣይኮነን ንሻዕብያ ህግደፍ ዝበሃል ክጠፍእ ክኽእል ኣለዎ። ንዑ ንምግባር ድማ ሻዕብያ፣ ኣሜሪካ ሓጊዛትና፣ ብሓደ ኮይና ድማ ንሻዕብያ ኣብ ምቕርቃር ብዙሕ ሰሪሕና ዝብል ዝነበረ መለስ ዶ ኣይኮነን? እዚኣቶም ፈፂምካ፣ ፈፂምካ፣ ፈፂምካ ምስዚኣቶም ተኣማሚንካ ንክትሰርሕ ከቢድ ምዃኑ። እቶም ዓበይቲ እስከ ደሓን ናይ ገድሊ እዮም ክትብሎም ትኽእል። እቲ ካብቲ ኣዲስ ኣበባሲ ወያነ ንክወፅእ ዝገበረት ኣሜሪካ እያ እዩ ዝብል። እቲ ሓቂ ግን ኣብዚ ረእይዎ። His estimated worth at present is $1.8 billion. Six, Sebhat Nega and family. Within the Tigray People's Liberation Front, Sebhat Nega is regarded as a magnate. In Ethiopia, he is renowned for having established a multi-billion-dollar commercial empire during the 27 years the group held control. Under the umbrella of the Multinational Endowment Fund for the Rehabilitation of Tigray, Nega was in command of the TPLF corporate empire. With the help of his TPLF business transactions and political connections, he has amassed hundreds of millions of dollars. He was once thought to be even more powerful than the late Prime Minister Meles Zenawi. He has an estimated net worth of over $2 billion. Five, Berhane Gebrekristos and family. Berhane Gebrekristos was among those who knew Meles the tyrant and his wife, Azeb Mesfin, best. He is the dictator's highly regarded apprentice, and he continues to work with Azeb Mesfin as a business partner today. ሶ እንታይ ኢና ንርኢ ዘለና ኣብዚ? ሰለስቲኦም እዚኦም ሰባት እዚኣቶም ቢልዮነራት ከም ዝነበሩ፣ እዚ ሃብቲ ናይቲ ሃገር እዚኣቶም እዮም እቶም ነቲ ሃገር ይቃለሱላ ነይሮም፣ ይወድቁሉ ይዋደቁላ ነይሮም፣ ገለመለ እናበሉ ከእምኑ ዝፍትኑ፣ ገንዘብ ናይቲ ሃገር ይእክብዎ ከም ዝነበሩ፣ ህዝቢ ትግራይ ድማ ወላ ሓንቲ ኣብቲ ጌም ተራ ከም ዘይነበሮም፣ እዚኣቶም ዘበኖም ሒዞም ሓሊፎም፣ እቶም ሓደሽቲ ወለዶ መፂኦም ዘለዉ ጌታቸው ረዳን ደብረፅዮንን ድማ ነታ ተሪፋ ዘላ ካብ ኣዲስ ኣበባ ንመቐለ ምስ መፁ እቲ ዝለመድካዮ ባህሪ ስለ ዝኾነ መሊሶም ድማ ሕጂ ኣብ ንሓድሕዶም ኣትዮሞ ዘለዉ ኩነታት ድማ ንርኢ ኣለና። ስለዚ ካብዚ ወላ ሓንቲ ፍሉይ ነገር ክትመሃሮ ትኽእል ነገር የለን። እቶም ምስኣቶም ኮይኖም ዝስለፉ ዝነበሩ ድማ እቶም ንምውሎም ነርና ዝተባህሉ ድማ ሕጂ ዝብልዎ ዘለዉ ስምዑ። ስለ ዘይተጀሃርና፣ ዓው ኢልና ስለ ዘይተዛረብና ግን መዊልናዮም ኢልካ ትዛረብ ኣብ ህዝቢ ወፂኻ። ቁሩብ ሕፍረት ዝበሃል ነገር የለን ኢልካ። እዚ ኣብ ዓለም ጌታቸው ጥራይ ኢኻ ትረኽቦ። ከምዚ ዓይነት ድፍረት ዘለዎ የለን። ዋላ ህግደፍ ተጠዋውዮም ብኻልኦት ገይሮም እዮም ዝመፁና እምበር፣ ኣግሂዶም እሶም ኣብ ቴሌቪዥን ወፂኦም፣ ኦ፣ ጉቶ ገለ ይፈልጡ እዮም፣ they know። ሰብ መትከል ምዃንና ይፈልጡ እዮም። ካልኦት ብቓምዕ ገይሮም እዮም ክገብሩ ይፍትኑ። ኣብ ሶሻል ሚድያ ኣብ ገለ ገይሮም እምበር፣ ተጠሊዑ ሓደ ፕረዚደንት ናይ ትግራይ እየ ዝብል ኣብ ግዳም ወፂኡ ከምዚ ኢሉ ክዛረብ፣ ከም ዝበል እዚ ገሊኡ ሓደ ሓደ ግዜ ናይ ካልእ ሓቂ ክሓብእ የብሉን። ብካልእ፣ ብሓደ ነገር ክንደይ ገልጣማት ኣለዉ። ሎማቕነ ሓደ እንገብሮ ኣስራት ትኸድዎ ዘለኹም ጌጋ እዩ። ግደፉ፣ ግደፉ። ነዚኣ ክምለሳ ንኽእል ኢና። ኣማኑኤል እያሱ፣ ለንቀነ ድማ ሓደ ዓቢ ዜና ነጊሩ ኣሎ። እዚ ዜና ንሱ ዝነገሮ እስከ ንስምዓዮ። ናይ ብሓቂ ኣነስ ገሪምኒ እዩ ዘሎ፣ ግን እስከ ስምዕዎ ደሓን። ያ፣ የቐንየልና፣ ኣስገዶም ብርሃነ፣ ኣዘኻኽሮም ኢኻ። ሼር ላይክ በልዎ ኩላኻትኩም እውን፣ ካልኦት መታን ክዕዘቡና፣ ንክከታተሉና። እሞ ብቐጥታ ናብቲ ሓደሽቲ፣ ማለት ሓበሬታታት ክንከይድ። እቲ ቀዳማይ ከም ዝበልናዮ ብወፍሪ ድፋዓት ህግደፍ ኣብ ሳሕል ዝብል ኢና ክንጅምር። ጭፍራ ህግደፍ ካብቲ ሓዲርዎ ዘሎ ብወገን ኢትዮጵያ ኲናት ክውላዕ እዩ ዝብል ስግኣት ተበጊሱ፣ ኣድላይ ዝበሎ ንብረት ናብ ሳሕል ገጹ የግዕዝ ከም ዘሎ ምንጭታት ካብ ኤርትራ ሓቢሮም ኣለዉ። ቅድሚ ሕጂ ከም ዝገለጽናዮ፣ ብዙሕ መንእሰይ ሃገራዊ ኣገልግሎት ከምኡውን ሰራዊት ናብ ሳሕል ኣዋፊሩ፣ ድፋዓት ይሰርሕ ከም ዘሎ፣ ድፋዓት የሐድስ ነቲ ዝኣረገ፣ እንደገና ሓደሽቲ እውን ይሰርሕ ከም ዘሎ ዝፍለጥ ኮይኑ፣ ኣብዚ እዋን እዚ እቲ ቀዳማይ ድፋዕ ዝበሃል ማለት እዩ፣ ተሰሪሑ ካልኣይ ድፋዕ ኣብ ምስራሕ ከም ዝርከቡ፣ እቲ ሓበሬታ ናይ ምንጭታት የረድእ። ኣብ መሰረት ሓበሬታ ህግደፍ ነቲ ሰብ ደንፂዎ ዘሎ ዳግመ ህንፃ ድፋዓት ሳሕል ወይ ሶ እንታይ ዝብል ዘሎ ኣማኑኤል እያሱ ኣብዚ ኸዓ ኣነስ ተገሪመ እየ ዘለኹ። ህግደፍሲ ወይ እውን መንግስቲ ኤርትራሲ ኣቢ ንከይሃርሞም ፈሪሆምሲ ኣድላይ ንብረት ዝበልዎሲ ንሳሕል የንቀሳቕስዎ ከም ዘለዉ። ምኽንያቱ ሰራዊት ናይ ኣቢ መፂኡሲ ንሻዕብያ ካብ ኣስመራ ኣልዩስ ንናቕፋ ከም ዝምለሱ ክገብሮም እዩ ዝብል ዘሎ። ዋ! ኣነስ እምበር ዶ እዚ ሰብ እዚስ ኣብ ኤርትራ ይቕመጥ ነይሩ እዩ ወይ እውን ኣብ ፖለቲካስ ነዊሕ እዋን ገይሩ ኣሎ። ኢትዮጵያ ኣብዚ እዋን እዚ ኣብ ምንታይ ደረጃ ወዲቓ ኣላ? ብሬኪንግ ኒውስ ኢሉ እኮ ሲ ሰራዊት ናይ ሻዕብያ ተዳኺሙ እናበለ ኣብዚ ናይ ትግራይ ኩናት እኮ ከም ሕሱም እዩ ተስፋ ገይሩ። ካብዞም ኩሎም ምስ ትግራይ ትዕወት ዝነበሩ ህንጡይነት ናይ ምውዳቕ መንግስቲ ኤርትራ ዝነበሮ እንተነይሩ ሓደ ኣማኑኤል እያሱ እዩ። በቃ ብሬኪንግ ኒውስ እናገበረ ሰዓት ንሰዓት ጅግና ሰራዊት ናይ TDF ከምዚ ገይሩ ገለ እናበለ በቃ ከምኡ የለ ምጅንጃን። እዛ ሕጂ ንሕና ንምውሎ ነርና ኢሎሞ ከጉርዕ ዝፀንሐ ተጋሩ ንዖም እዩ ዝድግፍ ነይሩ። ቤላ ገይሮም ድማ ተጠቂሞም ጉሒፎሞ ማለት እዩ። ተጠቂምካ ምጉሓፍ እዩ ዘብሎም ዘሎ ነዞም ምስ ትግራይ ትዕወት ዝነበሩ ወገናት። ሕጂ ድማ ላይክ ኣብዚ እዋን እዚ ሲ እስከ ደሓን ካልእ ግዜ ሲ ህወሓት ሓያል ከሎ ገለ መለሲ ትፅበየ ኢኻ። ሜይቢ ከም ገለ ኮይኑ ክኣቱ ይኽእል ኾን ገለ ገለ ክትብል ትኽእል ኢኻ። ንመለስ ዜናዊ ኢንተርቪው ዝገበረሉ ሓደ ንሱ እዩ ነይሩ ቀደም። እዚ ምስ መለስ ቀረባ ዝምድና ከም ዝነበሮ ርዱእ እዩ። ስለዚ ኣብዚ እንታይ ኢና ንርኢ ዘለና? ኣብዚኣ ሕጂ ሞሜንት ኢትዮጵያ ሲ ፋኖ መፂኦም ክግምጥልዎ ድዮም? ክቕፅል ድዩ? ከመይ እያ ክትከውን እታ ኢትዮጵያ? ተጋሩ እንታይ ክኾኖም እዩ? ኣብዚ ዝበሃል ዘሎ ሲ ኣብይ ኣሕመድ ንኤርትራ ከይዱ ክዋጋእ ዘይኮነሲ ነቲ መንግስቲ ኣብ ኣስመራ ዘሎ ኣስጊእዎስ ካብ ኣስመራ ናበይ ክኸይድ እዩ ዝብል ዘሎ? ንናቕፋ ኣብቲ ድፍዓት ናቱ እቲ ዘለዎ ሎጂስቲካዊ ዓቕሚ ናቱ ናብ ክወስድ እዩ እዩ ዝብል ዘሎ። ማለትሲ ሓደ ፅሉል ሰብ ሓበሬታ ሂብኒ ከማን ክብል ይኽእል እዩ። ቁሩብ ግን ንስኻ ተገናዝብ ዘለናዮ መድረኽ ኣበይ ኢና ዘለና? እንታይ እንታይ የጋጥም ኣሎ? መንግስቲ ኤርትራ ሲ ኢትዮጵያ ቀዳምነት ናታ ኣብዚ እዋን እዚ ጉዳይ ውሽጣዊ ጉዳያቱ ከመይ ገይሩ ይውዲ ዝፅዕር ዘሎ እምበር ከመይ ገይሩ ናብ ኤርትራ ገፁ ክጠማምት። ድሓርካ እኮ ትማል ትማል ተረኣዮም ነይሮም እዮም። ኣብቲ ኩናት ናይ ትግራይ እኮ ተራእዮም ነይሮም እዮም። ኣቢ እንታይ ዓቕሚ ኣለዎ፣ እንታይ ሰራዊት ኣለዎ። ካልኣይ ምስ ሶማልያ ሰራዊቱ የንቀሳቕስ ኣሎ። ምስ ሶማልያ ምስ ግብፂ ከጋጥሞ ንዝኽእል ኩናት ናብኡ ይኸይድ ኣሎ። ብመንገዲ ሱዳን ፀገማት ኣሎ። ስለዚ ናይ ኤርትራ እንታይ ሽግር ስለ ዘጋጠሞ እዩ ምስ ኤርትራ ክዋጋእ? ካልኣይ ምናልባት ኣነ ኣብዚ ሓንቲ ቪድዮ ርእየ ነይረ፣ ነዚ ቪድዮ እዚ ሰዲዶምሉ ከይከውን እሞ ምናልባት ኣብ ናቕፋሲ እዞም ሰባት ዝርእዮም ዘለዉ ሲ ዝሃድሙ ዘለዉ እሞ ኣብኡ ኣብቲ ድፍዓት ገለ ነገር ዝደልዩ ዘለዉ መሲሎም ከይኮኑ። ድፍዓት ናይ ኤርትራ ብፍላይ ኣብ ናቕፋ ዘሎ ድፍዓት ኣብቲ ናይ ሳሕል ቦታታት ዘሎ ድፍዓት ናይ ኤርትራ ናይ ብሓቂ ክፅገን ዘለዎ እዩ። ታሪኻዊ ቱሪስቲክ ኣትራክሽን ክኸውን ዝግብኦ እዩ። ኤርትራ ትበሃል ከም ኤርትራ እቲ ሰውራ በቂሉ ሓያል ንክኸውን ዝገበረ እዚ ድፍዓት እዚ እዩ። ስቴት ኦፍ ዲ ኣርት ተሰሪሑ ናይ ብሓቂ ክውቅብ፣ ኦፍኮርስ ቀሊል ኣይኮነን ነዚ ንክትሰርሖ፣ ብዙሕ ዋጋ እዩ ዘኸፍል ፍሉጥ እዩ። ልክዕ ከምዚ ጎቦታት እዚ፣ ኣነ ኣብ ስዊዘርላንድ እየ ዝቕመጥ። ጎቦታት ናይ ስዊዘርላንድ ኩሉ ድፍዓት እዩ፣ መዓት ድፋዕ እዩ ዘሎ። ተዋጊኦም ኣይፈልጡን እዮም፣ ግን ሓደ መዓልቲ ውግእ ከጋጥም ኢሎም ኩሉ እቲ ጎቦታት ብገለርያን ብገለን ገይሮም ኣለዉ። ኢቭን ኒኩለር ኣፅዋር ውግእ እንተጋጢሙ እውን መድሓኒ ናይ ህዝቦም ክኸውን ዝኽእል። ባይ ዘ ወይ ንዑ ንግደፎ ናይ ስዊስ። እዚ ድፍዓት እዚ ክፅገን ኣለዎ፣ ፅቡቅ ክስራሕ ኣለዎ ክትብል ሓደ ኣርእስቲ እዩ። ሻዕብያ ካብ ኣቢ ፈሪሁ ወይ እውን መንግስቲ ኤርትራ ኣቢ ንኸይሃርሞ ሰጊኡ ሲኣይ ዘድልዮ ንብረት። መለስ ዜናዊ ምስቲ ኩሉ 35 እዚ ናይ ሰሜን እዚ ዝበሃል ዶ ሮኬታቱን ሚሳይላቱን ሒዙ ከሎ ሽዑ ዳ ደየጓዓዝዎ፣ ሽዑ ዶ ኣይኮነን እቲ ዝዓበየ ብድሆ ነይርዎ። ዘፍርህ ነገር ነይሩ እንተዝኸውን ሽዑ ደይጓዓዙ ወይ ሽዑ ዘይከድዎ ነበሩ እቲ ቦታ። ኣብዚ እንታይ ኢኻ ትርኢ? ናይ ብሓቂ ምናልባት ኣነ እኮ ሰሚዐዮ ኣይፈልጥን እየ፣ እቲ ዜና ናቱ ሰሚዐዮ ኣይፈልጥን እየ። ክሓልፍ ከሎ ብሬኪንግ ኒውስ ገለ ዝብል ርእየ ግን ወይ እውን ኣብ ፌስቡክ ቆሪፆም ዘምፅኡ ሓደ ሓደ እምበር ርእየ ሰሚዐ ኣይፈልጥን እየ። ግን ክርእዮ ከለኹ ሲ ከም ዓቢ ጋዜጠኛ ዝነበረ እዩ ክበሃል ከሎን ክኸውን ዝኽእልን ማለት ኣብ ከባቢኻ ትርኢ ኢኻ። ስግኣት ናይ ኩናት፣ ናይ ሱዳን ኩናት ንርእዮ ኣለና፣ ናይ ሶማልያ ኩነታት ንርእዮ ኣለና፣ ናይ ትግራይ ኩነታት ንርእዮ ኣለና። ኣቢ ንፋኖ ክልተ ሰለስተ ግዜ ፈኪሩ ወላ ሓንቲ ክገብር ኣይከኣለን። ፋኖ ጠጠው ከብልዎ ዘይኮነሲ ትማሊ ንኣብነት ሓንቲ ዜና ወፅያ ነይራ። ካብ ኣዲስ ኣበባ 32 ኪሎ ሜትር ርሕቀት ኣብ ዘለዎ ቦታ ኣብኡ ውግእ ተኻይዱ ከም ዝነበረ ምስ ሰራዊት ናይ ፌደራል እቶም ፋኖ ማለት እዩ። ብሓፈሻ ኣቢ ነቲ ውሽጣዊ ጉዳይ ናቱ ንክፈትሕ ኣብ ዝሽገረሉ ዘሎን ምናልባት ካብ ስልጣኑ እውን ከየውርድዎ ስግኣት ኣብ ዝፍጠረሉ ዘሎ ኩነታት ናብ ኤርትራ ከይዱ ክዋጋእ ዝኽእል ሰራዊት ሃልይዎ፣ ዓቕሚ ሃልይዎ፣ እሞ ከዓ ነስመራ ትኣክል ተቆፃፂሩ ሲ just ናይ ብሓቂ ተስፋ ዘቑርፁ እዚኦም ሰባት እዚኣ ነዚኦም ዝስዕቡ ሰባት ሲ እዚ ሲ መዓልቲ ሓሶት ዝበሃል ኣሎ። ናይ መዓልቲ ሓሶት ዜና እንተኾነ ምበልካዮ፣ ግን ከምኡ ኤቪደንስ ክህብ እዩ ዝፍትን ኣብዚ ንእሽተይ ወያነ ንስማዕ ኢና። እቲ ሕጃ ድፋዕ ኣብ ቆላ ተንቤን ካልእ ቦታታትን ስለ ዘየዳለወት እያ ኣብቲ ዝሓለፈ ኲናት ኣብዚ ኩሉ ጸገም ወዲቓ። ህዝባዊ ግንባር ግን ካብ ቀደሙ ንእንተታት ድልው ስለ ዝኾነ፣ ዘጋጠመና ድማ ስለ ዘይፍለጥ፣ እቲ ናይ ቀደም ደጀናን ዘዐወተናን ሳሕል ድፋዓቱ ክጽገን፣ ሓደሽቲ ድፋዓት እውን ክስራሓሉ ኣለዎ እንዳበለ እዩ ነቲ ድሮ ህዝቢ ከስተብህለሉ ጀሚሩ ዘሎ ላዕልን ታሕትን፣ ነቲ ወሪድዎ ዘሎ ፍርሒ ራዕዲ ንኽሽፍን ናብ ልቦናን ናብ ብልሕን። እዚኣ ፍርህን ራዕድን ትብል ከዓ ብዙሕ ግዜ እዮም ዝጥቀሙላ። ካብ ምንታይ ክፈርህ ሻዕብያ ኣብዚ እዋን እዚ? ላይክ ብዲፕሎማሲ ድዩ ብካልእ ድዩ ብካልእ ኣብ ዝበለፀ ፀብለልትነት ኣብ ዘለዎ ኩነታት እናሃለወ ካብ ምንታይ እዩ ክፈርሕ ዝኽእል? እንታይ ዘፍርህ ስለ ዘለዎ እዩ? ማለት ቁሩብሲ ማለት ኣብቲ ቀደም ግዜ መለስ ዜናዊ ንብምሉኡ ናይ ኣሜሪካ እገዳ ምስ ኣሜሪካ ኮይንካ ንሶማልያ ሒዝካ ንጅቡቲ ሒዝካ ንሱዳን ሒዝካ ንየመን ሒዝካ ዝነበረሉ፣ የስ፣ ሽዑ ኣብ ሳሕል ድፍዓት ትኩዕቱ ኣለዎ እንድሕር ኢልካ ሰብ ምኣመነካ ነይሩ። ዝግብኦ ግዜ እውን ነይሩ እዩ። በዳሂ ዝኾነ ፀላኢ ስለ ዝነበረ ኤርትራ። ኣብዚ እዋን እዚ የመን ፋሕፋሓት ይዋ፣ ሱዳን ፋሕፋሓት ይዋ። ኣቢ ኣሕመድ ኣይምውታይ ስርርቲ ትግራይ ትበሃል ሓይሊ ዝበሃል ተረሚሱ ነታ ንእሽተይ ኩርሲ ኣብ መቐለ ዘላ ንዓ ዝበላዕ ዘሎ ንዓኻ እንኮላይ ንምውላካ ነርና፣ ሕጂ ግን ገንዘብ ስለ ዘይብልና ኣቢ ይምውለካ ኣሎ ዝብል ዘሎ ደረጃ ተበፂሑ ዘሎ። ካብ ምንታይ እዩ ሻዕብያ ክሰግእ ዝኽእል? ኤኒወይ ሓንቲ ነገር ጥራይ ኣነ ክብሎ ዝኽእል፣ እዚ ነገራት እዚ መወዳእታ ናቱ ናበይ ከም ዝኸውን ርግፀኛ ኣይኮንኩን፣ ግን እስከ ደሓን ኣንፈትና ቀይርና ናብ ካልእና ንኸይድ። ትጉሃት፣ ሓላፍነት ተሰሚዕዎም፣ ዋንነት ተሰሚዕዎም ዝሰርሑ ተምሃሮ እዮም ዘለዉና ማለት እዩ። Every year, thousands of high school students participate in the campaign, dedicating their summer መቸም ድሓን ኣብታ ናይ ማእቶት ክምለሰልኩም እንድየ። ኣብ ዝሓለፈ፣ ኣብዚ ቅንያት እዚ ብዙሕ ብዛዕባ ሞዴሊስትስ እንዲ ዝዝረብ ዘሎ። ናቕፋ ፕረስ እውን ነዚኣ ሓፍትና፣ ስኒት እያ ትበሃል። ኣብ ሚስስ ዩኒቨርስ ዝበሃል ብዓለም ደረጃ ዝግበር ውድድር ሃገራት፣ ናይ ብዙሓት ሃገራት ዓለም ዝሳተፋሉ፣ ኣብ ሜክሲኮ ድማ ክግበር ዝኽእል፣ ንኤርትራ ወኪላ ክትከይድ እዚኣ ስኒት ትበሃል ሰብ ተመሪፃ ከም ዘላ እዮም ዝነግሩ ዘለዉ። ስኒት ሃብተኣብ እያ ትበሃል። ኣይ ቲንክ ኮሌጅ ተማህረት እያ እውን፣ ብገለ ዲግሪ ከም ዘለዋ ወይ እውን ገለ ዓይነት ናይ ትምህርቲ ደረጃ ዘለዋ ምዃና እውን ነጊሮም ነይሮም። ስለዚ ፅባቐ ጥራይ ዘይኮነስ ኳሊቲ ናይ ትምህርቲ ድዩ ምስ ሕብረተሰብ እውን ኣብዚ ፌስቲቫላት ናይ ኤርትራ እውን ፅቡቕ ዝኾነ ምስቲ ህዝቢ ኮኔክትድ ከም ዝኾነ ዘርኢ ነገራት እውን ርኢና ነርና። ስለዚ ትርሓሰና ጥራይ እየ ዝብል ኣነ። ይዐውታ ነታ ሓፍትና፣ ሃገር ከምቲ ዝድለ ሓገዝናየን፣ እቲ ቮቲንግ ተዓፅዩ ኢሎም ትማሊ ቪድዮ ገይረ ነይረ። ብሓፈሻ ግን ኣይ ቲንክ እዚኣ ንኤርትራ ንመጀመርያ ግዜ ኣብዚ ሚስስ ዩኒቨርስ ትሳተፍ ዘላ ኤርትራ መስለኒ። ንኤርትራ ወኪላ ክትሳተፍ እያ። ኣብ ዝመፅእ ዓመት እኳ ርግፀኛ እየ ካብ ኤርትራ ክመፃ ይኽእላ እየን፣ ንዓታተን እውን ክሓልፋ ዝኽእላ። ብርግፅ ግን ኣይ ቲንክ እቲ መድረኽ ነዚ ይመስል። ንሃገር ወኪላ ስለ ትሳተፍ ዘላ ድማ ብኣና ዘድሊ ደገፍ ክወሃባ ነይርዎ። እዛ ሃገር ትበሃል ድማ ኣብቲ ናይ ሚስስ ኣፍሪካ ድያ ገለ ኣብ ዩኬ ዝግበር ዝነበረ ትሳተፍ ዝነበረት እያ። ኣብቲ ቮቲንግ ክንሕግዛ ኣለና ኢልና ነርና፣ ግን ኣጋጣሚ እቲ ውድድር ህልኽ ስለ ዝተረኣየ ጠጠው ከም ዘበልዎ፣ እቲ ቮቲንግ ጠጠው ከም ዘበልዎ ዝገልፅ ሓበሬታ ርእየ ነይረ። ኣነ እውን እቲ ሊንክ ቸክ ምስ ገበርኩዎስ ቮቲንግ ኤንድድ ዝብል ኣጋጢምኒ ነይሩ። ብሓፈሻ ግን ካልእ መድረኻት እውን ክህሉ ስለ ዝኽእል ነታ ሓፍትና ሃገር እውን ክነብላ ኢና። ንመለስ ናብቲ ናይ ዓድና። ክልተ ቪድዮታት ኣለዋኒ። መጀመርያ ሓንቲ ቅድሚ እቲ ናይ ማእቶት ምርኣየይ እዚኣ ክርእየኩም ደልየ ኣለኹ። እዛ ስእሊ እዚኣ ሓውና ሲራክ ባህልቢ ካብ ኤርትራ ስኢሉ ደውረዶ እዩ ነይሩ። እዚ ትርእይዎ ዘለኹም ፍሩታ፣ እዚ ትርእይዎ ዘለኹም ፍሩታ ባዮ ወይ ከዓ ተፈጥራዊ እዩ። ኣብ ድኳን ኣቲኹም ኣብ ሱፐርማርኬት ባዮ ክትገዝኡ ከለኹም ክንዲ ምንታይ ክቡር ምዃኑ ርኢኹም ኣለኹም ዶ? መብዛሕትኡ ግዜ እቲ ክብሪ ናቱ ርኢኹም ኣለኹም። እዚ ኣስቤዛታት ኣብ ኤርትራ ድማ ብምሉእ ባዮ ምዃኑ፣ ባዕሎም ብኤርትራ ካብ ሕርሻ ናትና ካብታ ግራውቲ ናይ ኤርትራ ዝበቁልን ዝፍልፍልን ምዃኑ። ስለዚ ኣብ ኤርትራ ኣብ ኩዳር ኬድካ ክትገዝእ ከለኻ ባይ ዲፎልት ኩሉ እቲ ትገዝኦ ባዮ ምዃኑ ክትፈልጥ ክትክእል ኣለካ። እዚ ንበይኑ ጥራይሲ ክንዲ ምንታይ ሰሓብነት ንኤርትራ ክባ ከም ዝኽእል፣ ምስ ግዜ ንኤርትራ ክንዲ ምንታይ ሰሓብነት ክባ ከም ዝኽእል። ኤቭሪቲንግ ኣብቲ ሬስቶራንት ትበልዖ፣ ኣብቲ ካልእ ትበልዖ መግቢ ኣብ ኤርትራ ብዮ እዩ። ምክንያቱ ማኒፋክቸርድ መግቢ ስለ ዘይብላ። ኣይ ሚን እዚኣ ጥራይሲ ቢግ ሴሊንግ ፖይንት እያ ኣብዚ እዋን እዚ። ሎሚ ኣብ በዓል ኣሜሪካ ሃብታም እንድሕር ኮይንካ ወይ ዓቕሚ እንተለካ እንታይ ኢኻ ትገብር? ጀርዲን ኢኻ ትገብር። ተረዲኻኒ? ጀርዲን ጌርካ መግብኻ ባዕልኻ ትገብር። ምክንያቱ ብምሉእ እቲ መግቢ ብኬሚካላትን ብገለን ዝተበከለ ምዃኑ በዓል RFK ሮበርት ኤፍ ኬነዲ ዝበሃል ናይ ኣሜሪካ ውድድር ዝሳተፍ ዝነበረ ንጆን ኤፍ ኬነዲ ወዲ ሓዉ መስለኒ፣ ንሱ ብተደጋጋሚ ገሊፅዎ እዩ። ስለዚ ኣብ ኤርትራ ነፍሲ ወከፍ እቲ ኣስቤዛ ትገዝኦ ቢዮ እዩ፣ ባዮ። ሪሊ እቲ ዝኸበረ ኣስቤዛ ኢና ንዛረብ ዘለና። ህዝቢ ኤርትራ ፀገም ክህልዎ ይኽእል እዩ፣ እቲ ዝረኽቦ መግቢ ኩሉ ግን ብተፈጥሮ ብኬሚካላት ዘይተበከለት ሃገር እያ። ኣይ ቲንክ እዛ ዘረባ እዚኣ ምስ ግዜ ኣብ ኤርትራ ሓንቲ ካብቲ ዝበለፀ ንኤርትራ ሰሓብነት ክፈጥረላ ዝኽእል ነገር እንተሎ ኮምፕሊትሊ ባዮሎጂካል ወይ ከዓ ብተፈጥሮ ካብ ተፈጥሮ ዘይተፈለየ ዘይተበከለ ሕብረተሰብ፣ ዘይተበከለ መግቢ፣ ዘይተበከለ ህይወት ዘለዎ ሃገር ስለ ዝኾነት ፕሮባብሊ ኣነ ዝብሎ ናተይ መረዳእታ እየ ዝነግረኩም ዘለኹ። ናተይ መረዳእታ እዚ ነገር እዚ ኣብ ገለ ፖይንት ኤርትራ ኢንተርነት ኣብዚ ምዕቡል ዓለም ትነብሩ እንተለኹም ገለገለ ሆቴላት ኣሎ ትፈልጡ ዶ? ኢንተርነት ዘይብሉ ዲስኮኔክት ንክትከውን ክኸብር መዓት እዩ ሆቴላት። ኢንተርነት የብሉ፣ ዝኾነ ይኹን ኮሚኒኬሽን ቴሌቪዥን የብሉን። ካብዚ ዓለም እዚ ዲስኮኔክት ንክትከውን ኢኻ ናብኡ ትኸይድ። ጠቕላላ ካብ ቴክኖሎጂ ተኣሊኻ ናቹራል ህይወት ንክትነብር ተረዲኹም ኣሎ። እዚ ድማ ተመራፂ እናኾነ እዩ ዝመፅእ ዘሎ፣ ዳርጋ ትሬንድ እናኾነ እዩ ዝመፅእ ዘሎ እዚ። ስለዚ ኤርትራ ኢንተርነት ዘይብላ ዶ ገለ ዶ ትብሎ፣ እቲ ናብ ኤርትራ ትኸዶ ዲስኮኔክት ትኸውን ካብ ቴክኖሎጂ። ምስ ኦፍኮርስ ስራሕካ ምስ ቴክኖሎጂ እንተኮይኑ ቁሩብ ክብድ ክብለካ ይኽእል እዩ፣ ግን ቬኬሽን ክትከይድ ከለኻ ጠቕላላ ካብ ቴክኖሎጂ ዲስኮኔክት ትኾነሉ እሞ ኸዓ ምስ ተፈጥሮ ኮኔክት ትኾነሉ ዓዲ እንተሎ ኤርትራ እዩ ክኸውን እቲ ዓዲ። ስለዚ እዚ ዝረኣኽዋ ስእሊ ነዚኣ ዝሰደዱለይ ናይ ብሓቂ ደስ ኢሉኒ። ኤርትራ ምንባር ድማ ከምዚ ሓደ ዓብዪ ገሃር ነብሳት ገይሮም ክሸጥዎ ዝፍትኑ ሰባት ኣለዉ። ኣይትስምዕዎም፣ እቲ ዝበለፀ ምዃኑ ክትፈልጡ ኣለኩም። Students participate in the camp. እዚ እትሪእዎ ዘለኹም ማእቶት እዩ ዝበሃል። እቲ ቀደም ሃይ ስኩል ከለኻ ካብ ሻምናይ ክሳብ 11 ክረምታዊ ማእቶት ኬድካ፣ ኣነ ኣብ ካልእ ግዜ ነጊረኩም እየ፣ ናይ መጀመርያ ደሞዘይ ዝረኣኽዋ እውን ካብ ማእቶት እዩ ነይሩ። 190 ንወስድ ነርና። ኣይ ቲንክ 45 መዓልቲ ዲኻ ገለ ትገብር፣ 190 ሽዑ ግን ኣዝዩ ብዙሕ ገንዘብ እዩ ነይሩ። እስከ ንስምዓዮም እንታይ ይብሉ ኣለዉ ኣብዚ ኸዓ። ግራብ ከዓ ዛላ ነዚ ሓመድ ተዋሕጊጉ ንኸይከይድ ይሕግዘና። ሽዑ ከዓ ጉድጓድ ጌርና ኣግራብ ከዓ ፈልሲ ከዓ ንተክል ኣለና ማለት እዩ። ዋላ እዚ ኩሉ ግራብ ሕጂ ሲ ምስ በቆለ ከመይ ክኸውን እዩ ትፅቢት ይግበረሉ ኣሎ ማለት እዩ። እዚ ግራብ ከዓኒ ንብዙሕ ክጠቕመና ይኽእል እዩ። ገለ ካብኡ እዚ ግሎባል ዋርሚንግ ዋላ ንብሎ ዘለና ማለት እዩ፣ ገለ ኣበርክቶ ክገብር ይኽእል እዩ። Landscapes in Eritrea that had once been dry and barren are now lashing green under this program. To date, over half ናይ ብሓቂ ዘሐጉስ እዩ። ማእቶት ዝበሃል ብዝተኻለ መንገዲ እቲ መንግስቲ ነቲ ባጀት ገይሩ ነቲ ክቕፅል ዘለዎ ፕሮግራም እንተሎ ማእቶት እዩ። ኪኖቲ ናይ ልምዓት ስራሕ ዓቢ ስራሕ ክነሱ መንእሰያት ንሓድሕዶምን ምስ ሃገሮምን ምስ ህዝቦምን ዝላለዩሉ እውን ስለ ዝኾነ ናይ ብሓቂ ዓቢ ፕሮጀክት ነይሩ። መብዛሕትኡ ማእቶት ዝኸደ ድማ ብፍሉይ ዝዝክሮ ነጥቢ ነይሩ። እዚ ዓድና ብዙሕ ሰናይ ነገር ኣለዋ። ነታ ሕሕማቓ ጥራይ ከምፅኡ ዝፍትኑ ንዖም ሸለል ኢልኩም ናብቲ ፅቡቑ ከነተኩር። ናብ ፅቡቕ ግዜ ኢና ንኸይድ ዘለና። ሕማቕ ዜናታትን ፌክ ዜናታትን ገዲፍኩም ናብ ፅቡቕ ገፅኩም ክትሓስቡ ኣስተዋፅኦና ንሕብረተሰብና እንታይ ክኸውን ይኽእል ኢልና ድማ ክንሓስብ ተስፋ ገብር። ናይ ሎሚ ኣርእስቲ ኣብዚ ክውድእ። ላይክ ምግባር፣ ሰፖርት ምግባር፣ ኮሜንት ምግባር፣ ነዚ ቻነል ምሕጋዝ ድማ ናይ ወትሩ ስራሕ እናበልኩ ምስዛ ጥዕምቲ ደርፊ ክገድፈኩም። ዓይነት ቅርጥው ኢላ ጉይት ዝበለት መስመስ ዝብል ፍጹም ዘይተበከለት መን እሞ ኣላ ከማኺ ዓይነት ማዕረ ኣፋሉ ዝመልአት ካብ ጫፍ ናብ ጫፍ ሃብታም ዘይተተንከፈት። ባንዴራይ ኩርዓተይ እንዲኺ ይፅረግ ኣሎ ሜዳኺ ክንጎየሉ ኢና ደቅኺ ክንቋደሶ ሽሻይኪ። ባንዴራይ ማሚተይ ፅብቕቲ ፈናጢትየን ብዓቕሊ ኣለቅሕና ኢለናኺ ክመሃራሉ ታሪኽኪ። ባንዴራይ ተጠምጥምኒ ኣስሓይታ ቁሪ ከይደፍረኒ ተገሽኩ ንሸዓ እንዳኣለይ ናባኺ የብለኒ ውነይ። መን እሞ ኣላ ከማኺ ዓይነት ቅርጥው ኢላ ጉይት ዝበለት መስመስ ዝብል ፍጹም ዘይተበከለት መን እሞ ኣላ ከማኺ ዓይነት ማዕረ ኣፋሉ ዝመልአት ካብ ጫፍ ናብ ጫፍ ሃብታም ዘይተተንከፈት። ኣርዙ ሽሻይኪ። ማሚተይ ባንዴራይ ምቅርቲ፣ ፈናጢትክየን ብዓቕሊ፣ ኣለቅሕን